ማህፀን ከደከ ከመዛት ቅዱስ ቤተ ክርስቲያን እንተይ ትስምኤ ማርያም ጽዮን ለዓለም ወለዓለም ዓለም ናቅተከ ጀን ሰባከን ባርከከ ጀን ተአምነክ ንስእለከ ጀን አሰወቃከ ንገነከ ጀን ተቀንደስም ከቅዱስ ሰግድ ዘለከ ሰግድ ኩል ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ ጋዝ ወንግሰ ነገሥት አምላክ አንተ ለኩል ዘስጋ ወለኩላ ዘነትም ተዋከነ ነበከማ መሐረነ ቅዱስ ወልድከን ዘይብላ አንተ ምሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ካብ ዘለዓለም ዓለም ተመስገነ ይሁን። ስለ አምላክነትካ ስለ ፈጣሪነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ እዛ መዓልቲ እዚኣ ኣብ ዕድሜና ዝወሰካና ብጣዕና ብሰላም ድማ ደው ዘበልካና ንስኻ ከሞ ምስጋና ንዓኻ ይኹን። ሕጂ ድማ ጉባኤና አምላክና ጉባኤ ቅዱሳን ግበረልና ብመንፈስ ዘዕብየና ኣብ ሰማያዊ ጉባኤ ድማ ዘሕብር ጉባኤ ግበረልና ንጽልዮ ጸሎት ንስኻ ስምዓና መሃሮ ቃልካ ድማ አምላክና ተማሂርና ብመንፈስ ክንዓቢብ ክንዳሓደ 30 60 ሰናይ ፍሬ ኣብ ቅድሚኻ ንስነ ምግባር ክንፈርስ ክሕግዘና ንፀሞ ዘለና ፀም ድማ አምላክና ስኻ ትሪኦ ስኻ ትቕበሎ ፀሙን ጸሎትን ስባዕን ግበረልና ዶ ተወሳይነኻ ብርሃነ ትንሣኤኻ ብድሓነ ሰላም ኣብፅሓና ኣብ ሕማም ዘለው ብጸሎት ዘኩርና ዝበሉና ኩሎም ኣስማቶም ንፈልጦም ዘይንፈልጦም ዓበይቶም ንኣሽቶም ብዓይኒ ምሕረትካ ጠምተልና ሕዙና ተጸናንዓልና ዝዓርፉ መንግስቲ ከብርሰልና ጠሚዮም ፀሚኦም ዘለው ንሰኣልና ስጋ ብነፍሲ ተፍትሓልና ብፀባን ዘለው ምስተረብ ጠረሎም ወሊድና ንዕብዮም ዘለና አምላክና ባርከልና ንዓኻ ዝኾኑ ግበረልና ኩሎም ዝወፈሩ ድሓን የትወልና ዝገሹ ድማ ድሓን መለሰልና ብናይ ኣዴና ቅድስት ድንግል ማርያም ኣማላድነት ናይ መላእክቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ከምቲ ናይ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለመሃበና ንዓን ዝበደሉና በደሎም ከም ዝሓደግናሎም በደልናን ኣመሳና እንደገልና ካብ ክፋድ ሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰሪየልና ናብ ፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይ ስረ ጊዜና አምላክና ወዳነ ኢየሱስ ክርስቶስ ካኒ ከጋና ሰራይ ኃጢአት ደምሳት ያበሳ ወልዱ ለብርከ ሳቴ ብርሃን አንቱም አብየ ካህናት ወአብየ ዲያቆናት ራን ሳይዱ ህፃናት በበስምክሙ ኩን ፍታነውን ፀሐነ ይረስየንስ ክልዋን ሰማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃሳ ምሳልሞስ ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቅረ ባህሊ እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቅበናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ። ሕጂም በዛ ቅዱስ ስዕለት እዚኣን ብኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንዓትን ኩሉ መከራን ዕቡእን ግብርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ዝመልኽ እግዚኣብሔር ኣምላኽና ንልምኖ ኣለና። ኣብ ጎይታና እግዚኣብሔር ኩሉ እትሕዛቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘውዕብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለ ዝንልምነካ ኣለና። ካብ ማሕረትካ እውን ደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትናን ንዓኻ ብፍራህ ብፍጹም ሰላም ክንፍጽም ሃበና። ኩሉ ቅንዓትን ኩሉ መከራን
ዕቦን ጎደን ዝኾነ ኩሉ ግብሪ ሰይጣንን ምኽሪ ኣስባትን ምልዓል ፀላን ኦጎይታ ከበርሕ ካብ ኩሉ ህዝብኻ እውን ኣርሕቕ ካብ ዝርያብዘት ዘሎ ናየቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓይሊ ፀላእን ክረግእ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ርቕረታን ንስኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብይ ራያኻ ኣበሳይ ደምስስ ካብ ኣበሳይ ፀቢቅ ክሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹም ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ብፍርድኻ ንፅወንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሚኻ እከይ ገበርኩ እንሆ ብኣበሳ ተወለድኩ ወይ ከዓ ብሓጢኣት ተነሰተኒ ንሆ ንሓቃዊ ውሽጢኻ ትደልዮ ኣብ ሕቡም ጥበብ መሃረኒ ምንቲ ክፀርሱ ስምዒት ዛፅርየኒ ካብ በረድ ክፅዕዶ ፀበኒ ተንዘቐጥቀጥቃየ ናዕፅምቲ ሕጎሳስ ባህታን ሓጎስን ኣስማዓኒ ገፅካ ኣብ ሓጢኣተይ ይከውሎ ንብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ኣብ ውሽጢ ይሓድስ ካብ ገፅካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጎስ መድሓንካ ምለሰለይ ብፈቃደኛ መንፈስ እውን ደግፈኒ መገድኻ ንመፍረስ ዝቕምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ መድሓነይ ካብ ዕዳድም ኣናግፈኒ ልሳነይ ንፅድቂ ሃእልል ክትብለሉ እያ ወይታያ ኣፈይ ምስጋና ክነግር ዝኸናፍረይ ክፈት መስዋዕቲ ባህ ኣቢለካኒ ተዘይኮነስ መቕረብ ኩልካ ነረ መስዋዕቲ ምርኣራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይቱ ንዖን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽዑ መስዋዕቲ ፅድቂ ብዝሓር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓብ መሰዊኢኻ ኣራሑ ከቕርብልካ እዮም ሃሌሉያ ፀሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ ኣሜን። መዝሙር ዳዊት መበል 130 ኣቦና ኣቤ መልኣከ ሰላም ክትፅልዩልና መዝሙር ዳዊት 131 ኣነ ክትፅልያ እየ መዝሙር ዳዊት መበል 132 ማማ ብረይ መዝሙር ዳዊት መበል 133 ኣዴና ኤልሳቤጥ መዝሙር ዳዊት መበል 133 ማማ ረዘነት ማማ ኣስሊ መዝሙር ዳዊት 134 ማማ ኣስሊ መዝሙር ዳዊት 134 ማማ ረዘነት መዝሙር ዳዊት 137 ማማ ረዘነት መዝሙር ዳዊት 137 መምህር ሳራ መዝሙር ዳዊት 138 እሺ መዝሙር ዳዊት 141 ማማ ብረይ መዝሙር ዳዊት 141 ማማ ረዘነት መዝሙር ዳዊት 142 መምህር ሳራ መዝሙር ዳዊት 146 እዛ 147 ብቴሌፎን ንካልእ ሰብ ክህባየ ከማ ኣድበለን ሰብ ኣሎ መዝሙር ዳዊት 148 ማማ ኣስሊ ክትፅልይልና ማማ ኣስሊ ኣለኽ ዶ ኣለኹ ዲያቆን ሓወይ ከመይ ውዕልኩም ክቡራት ስድራ እግዚአብሔር ይመስገን መዝሙር ዳዊት 148 ዓዊልካ ከተንብእ ክትፅልይልና ኣራይ ስም ኣቦን ወልድን መበል 148 ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም
ብሩሃት ከዋክብቲ ኣመስግንዎ ኣቱም ናይ ሰማይ ኣብ ልዕሊ ሰማያት ዘለኹም ኣብ ልዕሊ ሰማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጥሮ እዮም እሞ ንስም እግዚኣብሔር ኣመስግንዎ ኣሜን ንዘለዓለም ዓለም ኣቂምዎም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላን ባሕርን ማዕምቁን ኩልኹም ኣቱም ሓውን በረድን ኣስሓይታን ግመን ኣሉ ተስልጡ ህበቡላ ኣቱም ኣኽራናት ኮራቢትን ኩልኹም ፈረይትን ኣዕዋፍ ፅሕድታት ኩልኹም ኣራዊትን ኩልኻትኩም እንስሳ ለመም እትብሉ ነፈርቲ ኣዕዋፍ ነገስታት ምድርን ኩልኹም ኣህዛብ መሳፍንትን ኩልኻትኩም ፈረይቲ ምድሪ ኣጓበዝን ጎራዙን ዓበይትን ምስ ንኣሽቱን ስሙ በይኑ ልዑል እዩ እሞ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል ነቲ ዘቅርቦ ነቲ ዝርቦ ህዝቡ የመስግኖ ኣሎ ሃሌሉያ ክብርን ምስጋናን እግዚአብሔር ይሸኛውንለይ ግልግሎትኩም ይባረክ ስድራይ አሜን ወንጌል ሉቃስ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመወት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 ነው ድማ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ገገብርሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኽን ከም ዝናበለ ባረኾ ወጎይታይ ነቲ ናዛብ ምግላጽ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ካዒንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሰይር ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን አሜን መምህር ሳራ ካብ ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ አራይ መምህር ሳራ ሜቢ ወጥ ያላ መስለኒ አዴና ኤልሳቤጥ አቤት እንሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ አረ እዚኣ እንታይ እያ እሺ ገለ ጸሊም ነገር ኣለዋ እሺ ሕራይ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ቁርብ ዶ ኣፅበብ ተብለለይ ንየማን ዘሎሲ እቲ ኣብ ተቆሪፁ ሓለፈ ዕድመይ ንኹነኔን ንፍርድን ብቁዕ ስለ ዝኾነ ብብዝሒ ሓጢኣተይ እንቅጥቀጥን ኣለኹ ከስተኻኽላ ሓንሳብ የቕሬታት ተቆሪፃ ቁርብ ተቋሪፃ ኣላ ከትፎ ዝናይ ተች ስክሪን ሕጅኸ እዎ ሕጂ ግርም ኦኬ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁዕ ስለ ዝኾነ በብዚ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰየ ገና ኣብ መሬት ክትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተኪ ተንስእኪ ናብ መድሕንኪ ብንስሓ ኦ ኣምላኸይ መሓረንና ድሕነን እናበልኪ ተማህፀኒ ስብሐት ንኣብ ወወልድ ወመንፈስ ቅዱስ ኣሐዱ ኣምላኽ ኣሜን ይቀኒየለይ
ماما بري موال سبزي ودا ايش هذا موائل سب زي وداء زي عالم زي أنا زال عالم زنبر انت زخونسي نفسي نتصير زخونة مخنيات محلو كنيرو جنكا يتصيف زخونة تكبارات كن بتحمق كين أب كدمي إتحق أنيامس زغلع أب عرات حتى تستحكي أب شل أتي شللت النت كدا سقاخي كلك انت ايو اتي تهبيو ملسي او كريستوس املاخي بتأزيز فرحن زردن يسجدن اتي نزل عالم فردخا انبركخ بتي ملوكتا ونتصبرق برهانكا انقدقد ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ ይብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን ምስገና آمين ماما رزنت ونጽት ድንግል ونጽት ድንግል ናብ ባርያኺ እትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕል ንናይ ከም ማዕበል ዝጋናጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኹንትነት ኣዝዩ ሃልዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይታ ኣደን ኢኺ ኣደን ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን እሺ ማማ ኣስሊ ወጎይታ በዛሊት እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኣለኹ ዶ ማማ ኣስሊ ኮኒ ኣለኹ ወጎይታ በዛሊት እዚኣ ንዓሞ ብዘይ ሓጢኣት ክንሓድር ሓለወና ወጎይታ በዛሊት እዚኣ ንዓሞ ብዘይ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ እሞ ቅዱስ ስምካ ንዘለዓለም ክብሪ ዝመልአ እዩ ኣሜን ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ክትኮነልና ኣዒንትና ኩሉ ግዜ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒና ኦ ተስፋ ኩላ ወሰን ምድሪ ስምዓና ኦ ጎይታ ንስኻ ኢኻ ካብዘ ዓሌት እዚ ንዘለዓለም ተድሕነናን ተዕቅበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃልና ኦ ጎይታ ምሕረትካ ንዘለዓለም ይንበር ኦ ጎይታ ንዓኻ ንተግባር ኢድካ ካብ ወለዶ ናብ ወለዶ መዕቆብያና ስለ ዝኾንካ ኣይትንፀገና ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እፅልይ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክገብር ከዓ መሃረኒ ኣሜን ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብረኻ ከዓ ናብ ቁንዓት ልቢ ትመፅእ ፀጋ በረኸት ምስጋና ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእ ኣሜን ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ
حقنتك دمو ليتي أزنتو هللويا أمين كبرن مسكانان እግዚአብሔር ይሁን አገልግሎት ይባረክ አሜን። አዴና ኤልሳቤጥ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታናት ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ ኦ ጎይታና መሐረና ልዕል ኣበላ ቁርብ ኦ ጎይታና መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ሰለስተ ግዜ ቅዱስ ስሉስ መሐረና ቅዱስ ስሉስ መሐረና ቅዱስ ስሉስ መሐረና ኦ ጎይታ ኃጢአትና ሓደግልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅደበለልና ኦ ጎይታ ንሕማት ካብ ፀሓዮሞ ንእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ዝኮንካ ጎይታ መሐረና ኦ ካብ ሓጢአት ዝኮንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባረኸና ከም ዝናበልና ከነመስግነካ ብቑዓት ክበረና ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ኢኺ ረከርስኹም ብርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። ማማ ብረይ ምስጋና ንቅድስት ድንግል ማርያም ማማ ብረይ ውዳ ምስጋና ንቅድስት ድንግል ማርያም ዲያቆን ወደይ ቅሬታ ከይከፈትኳስ ኢለ ንብብ ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንተ ሓጢአትና ሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን አሜን። ማማ ህይወት መተው ጸሎት ሃይማኖት ቴንክ ዩ ከመይንስኹም ኩልኹም መተው ጸሎት ሃይማኖት ወኣደ ሓቀኛ ብርሃን ንኽብረኪ ወቅድስቲ ድንግል ወላዲት ኣምላኽ መድሓን ኣምላኽ ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣኣን ምሕድገት ብሓደ ዝመለከቱ ስሉስ ቅዱስ ነብስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባረኸና ኣሜን አሜን። ማማ ረዘነት ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን
ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ዝሰግደሉን ነመስኩን ብነቢያት ዝተነግረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሳኤ ሙታን ንዘለኣለም ዝመፅእ ሂወት ተስፋ ንገብር ኣሜን ሚድ ኮይናትኩም ኣላቦና ቀታ ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 ላይሶን ክሪያላይሶን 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 ላይሶን ክሪያላይሶን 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 ማማ ኣስሊ ቅዱስ ቅዱስ ሚት ኮን ኩለኺ ማማ ኣስሊ ድምፂ የለን ማማ ኣስሊ እንድሕሪ ትሰምዐና ሃሊኺ ድምፂ የለን ቅዱስ ቅዱስ ክትጽልይልና ኣራይ እምበር ባዕለይ ክትጽልያየ ቅዱስ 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 እግዚኣብሔር ጎይታ ሰራዊት ሰማይን ምድርን ብክብርኻን ብልክስኻን ምሉኣት እየን ኦ ንኩሉ እትመልኽ እግዚኣብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም በደልና ኣይኹን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ
بكلام بمغفرتك أملاكنا وأكو أقربك أبسانا وقويتا بقعات قرنا مسكانا خمزيلنا خنصلب سمايات تنبر أبونا اسمك يقدس منقستغا تمسا فقد كان تاب سماي كوم دمان دريخون عليت مقبنا لما هبنا نحنا نزبدلنا بدلهم كم زحدقنا لهم بدلنا نعسانا دقلنا كفاد احنا ننبر فتناي تتونا من قسن حيلين كبرن نزل علم نتكا إما أمين وزت يا مريم بناي قدس جبريل ملا سلام تا سلام لك الله احنا خدن قليخي بسقا خون دنقلي خد جابير تواعد كوي تاسراوي سلام لك الله نسكا نسبرتيخي فركرس خون برخي أمل تسقى جابير مساخي أوفيس تدس والكي ياتنا سريالنا نفتو دغي يسكر سوس منتانا محرات لمن اللعمين ناين السحات علوت او قويتا ابزا معاتي دي اب كن ميخاب تكباركم بقال حسابكم بخلو واساتنا زحط عنايو تسخارو روح ما بقرسبن فلزغنكا انت تقول سم كالكا تعرقنا نحدقلنا واملاك سلام كن حدر سلام ناوي تيتابنا ابزا نايدك اسك زينا خاب كل چنقتنا صاغبرنا كاب كل خفاتن كاب كل فتنا سلام كلنا خانا سلام الاكال اخلنا بصقام رراينت ما بقرسب زغنا حد ودخا بيتانان املاخنا مدحنا يسوع كريستوس بتبون مسؤون كبرن وداسين غرمان زلوكا معرخ ام زغنو هاوت منفس قدسن مسغانا يقبعك حج نزل علم علمن امين احنا بسوكف سعد صلى صلوت وقويتا محرنا رتكاونا بزحلنا وعملو سوكف ساعتين جزين بسماينا مدرين خبر السجل الكاكرسوس من املاخنا بعلنا ويت عقسم بزحمراتن بسنيات ملاك روحن انت معنا زقدم يم حتى تنياتات تمحر حتى بنسحات مليس بهوت كنبرن برمتو زي تدلي من تسبيهم زلة تسفى سمايات كرهبو نقول لهم نبدو حنا تتقدم وقويتا بزا ساعات زيان أو كل ساعات لما أنا نتقبل ويتنا قنا علنا تزادات كان نقبر مرحنا منفسنا قدس سقانا حساباتنا ننسى تمنيتنا ونسمر حمامنا فوس حتياتنا هذا قلنا كاب كل خفع حزن سكيات بر أنا بلونا عمكن نقعد بقدسان ملاك تغحلونا أو هدات ابنت كان مرة أنتي نابت زي مرمرن زي والسن فلتت كان بس حد لنا اشتغان زي العالم بروخي أمين وقويتا بقعات ورنا مسكانا خمزيلنا خنصلي سمايات تنبر أبونا سمكا يقدس من قصغات مسا فاد كان طاب سمايكم دمان دريكم يعني تنقبنا لبنا احنا نزودلنا بدلهم زحرقنا لهم بدلنا نعوسنا دقلنا كاب فاد احنا نمبر فتنا يتتونا نقسن حيلين كبر نزل علم ناتكا إما أمين وزت يا مريم بناي قدس جبريل ملا سلام تا سلام لك له حلنا خدن قلبي بسقا خون دنقلي خادي جابير توات قويتا سراوي سلام لك الله نسخكا نسبرغتيغي فركرس خون برخي أمل تسقا جابير مساخي وفستي داسي بالكي حتياتنا سريلنا نخت ودخي يسوس كريستوس منتانا حرت لمن لنا إن كبرن مسقانان نعم دخيفا جابير سمعنا جابير قبل ترفق زينا دم أملاخي بارك لنا آمين ስለዚ ነበረና ናይ ጸሎት ግዜ ንኣምላኽና ምስጋና ይኹኖ ካብዚ ብምቕጻል ንሎሚ ድማ ከም ፍቓድ እግዚኣብሔር ከምቲ መቐጸልታ ኩሉ ግዜ ሰሉስ ካብ ሰዓት 6 ክሳብ ሰዓት 8 እንመሃሮ ትምህርቲ ናይ ሃይማኖት ኣበው ንሎሚ ድማ ሃይማኖት ኣበው ምዕራፍ 50 ክፍሊ 1 ካብ ቁፅሪ 1 ኣትሒዝና ከነንብብ ኢና እዚ ምዕራፍ 50 ክፍሊ 1 ቁፅሪ 1 እነንብቦ ሎሚ ቅዱስ ሳዊርያኖስ ናይ ኤላ ወይ ድማ ኣስቀሎና ኤጲስቆጶስ ቅዱስ ተጋዳሊ እዩ ቅዱስ ሳዊሮስ ይበሃል እሱ ዝፀሓፎ ኢና ሎሚ ክንርኢ ምዕራፍ 50 ክፍሊ 1 ቁፅሪ 1 ኣብ ቁፅሪ 2 ዘለዋ መወከሲ ጥቕስታትና እሺ ደንጊ ክንዳኣተኽን ኳዕ ሰላም ኣተኽን ማማ መኣዛ ወንጌል ዮሃንስ ምዕራፍ 1 ካብ ቁፅሪ 1 ክሳብ 14 መምህር ትምኒት ራእይ ዮሃንስ ምዕራፍ 1 ቁፅሪ 17 ቁፅሪ 18 ንባብ ቁፅሪ 1 ቁፅሪ 2 ናይ ኤላ ንሳውን ኣስቀሎና
ኤጲስቆጶስ ተጋዳሊ ቅዱስ ሳዊሮስ ከም ዝበለ ብዘይ ምርመር ካብ ኣብ ዝተወልደ ብኣካላዊ ቃል ንኣምን ንሱ ቅድሚ ዓለም ዝነበረ ንዓለም ኣሕሊፉ ድማ ንዘለዓለም ዝነብር እዩ። أنا دي أكون حاوي كمان يمسكهم قال هو تسمع لنا. እግዚአብሔር ይመስገን ወና ባኸያ إيش حرة وإنجيل يوحنس حادي كاب حادي سكع 14 ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ዝኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደር ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና ኣሜን ኣኔለ ዲያቆን አሜን ቃልዎ ተስማዕልና መምህር ትምኒት ናባኸያ ዮሃንስ እሺ ተመን ሲሆን ሽራ ዮሃንስ ምዕራፍ 1 ካብ 17-18 ምስ ሪእኽዎ ድማ ከምኡት ኮይነ ኣብ እጋሩ ወደቕኩ ንሱ የማነ ኢዱን በረለይ ከምዚ እናበለ ኣነ እቲ ቀዳማይን እቲ ዳሕራይን እቲ ህያውን የሞ ኣይትፍራ ሞይተውን ነበርኩ እንሆ ከዓ ንዘለዓለም ዓለም ህያው እየ መርሖሞትን ሲኦልን ከዓ ኣሎኒ ኣሜን አሜን ኣብ ቁጥሪ 3 ዘለዋ ንባባትና ሓፍትና ሉላ መልእክቲ ጳውሎስ ናብ ሰብ ገላትያ ምዕራፍ 4 ቁጥሪ 4 ማማ ብረይ መልእክቲ ጳውሎስ ናብ ሰብ ሮሜ ምዕራፍ 7 ቁጥሪ 4 ማማ ረዘነት ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ 45 ክሳብ 50 ንባብ ቁጥሪ 3 ከም ብሓድሽ ባዕሉ ኣብ ምድሪ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ብስጋ ተወልደ ከመይ ኣብ ምድሪ ዝተወልደ ዘበለ ኩሉ ሰብ ካብ ዳግማይ ኣዳም ንሱ እውን እግዚኣብሔር ቃል ዳግም ምእንቲ ክውለድ እዩ አሜን ገላትያ 4:4 ሓፍትና ሉላ ميت كان كله مثلا حفتنا له لا اي سمعكنا له الشيء حفتنا له لا تسمعني لان مثلني ገላትያ 4:4 بعليكم ببايه መልእክቲ ጳውሎስ ናብ ሰብ ገላትያ ምዕራፍ 4 ፍቅዲ 4 እዚኣ እንድሕር ኣስተውዒልኩምላ ብዙሕ ግዜ ኢና ኣንቢብናያ ወንጌል ዮሃንስ ምዕራፍ 1 እዛ ገላትያ 4:4 ብዙሕ ግዜ እንድዳጋገማ እንታይ ትብል ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብ ሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ እያ ትብል
እሺ ማማ ብረይ ሮሜ دقيق شوعة على سكرين دياقون عيدي ولا أبيت أبونا دقيق على سكرين اوكي حجز اوكي مل يحكوا بله دقيق له وني حج جقرم እሺ ዲያቆን ወደይ ከም በባይ هذا رمي شوعة 4 أحواتي ከምኡ ድማ ንስኻትኩም ንኣምላኽ ፍሬ ምእንቲ ክንፈሪ ንኻልእ ነቲ ካብ ምውታት ዘተንስአ ክትኮኑ ብስጋ ክርስቶስ ካብቲ ሕጊ ሞትኩም አሜን قال وتسمع لنا አሜን ማማ ረዘነት ናባኸያ ተቐዳሚቲ መልእክት ጳውሎስ ናብ ሰብ ቆሮንቶስ ምዕራፍ ቀዳማይ ቆሮንቶስ ምዕራፍ 15 ካብ 45 ስጋዕ 50 ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኮነ ዝብል ጽሑፍ እዩ እቲ ዳሕራይ ኣዳም ህያው ዝገብር መንፈስ ኮነ ግናኸ ቅድሚ እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን ድሓር እቲ መንፈሳዊ እዩ እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ ከምቲ መሬታዊ ከምኡ ከዓ እቶም መሬታውያን እዮም ከምቲ ሰማያዊ ድማ ከምኡውን እቶም ሰማያውያን እዮም ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ንለብስ ኢና ግናኸ ኣሕዋተይ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ ስለ ቃላት እግዚአብሔር ይመስገን آمين قال وتسمع لنا هراي إذا معرف 5 كم زازر أنايا حد صاريا سلست تقديد اللوا أبزيات ودي الله قتلنا معرف 5 حدن كفلي حدا قطر حدا كنرينا أب قطري كلتا نباب اللاتنا نساون زانا خنببات صنعكو غلاتيا 4 يا ماما أصلي كتنببلنا تدالوي غلاتيا 4 ملكت باولوسيو نابسب غلاتيا معرف 4 قطر 4 نباب قطر حدا ناي أرمانيا رئيسي إبسكوبوسات قدوس أفروسيوس كمزي بله ناي أرمانيا رئيسي إبسكوبوسات قدوس أفروسيوس كمزي بله امباركس بزين تزي آمنو بتحواريا زمنو مساخله اغزابيهر ودو لاخه كاب سبيت دما تولده كم حق اوريت كا جبره زبلو قال يأمنو غلاطيا 4 ماما أصلي راي دقي مخم ببعي أبيت أدينا إلسابيت والحنتي ماشي دنت تسمعكم مثيلني وسوقية غلاطيا 4 ملئات زمن مسمت أجنا نتوم تحت حق زلو تشايتم من تخوصهم نحناون ولدنت من تخنركب سي أملاخ نزخ خابسة بيت التولدة تحت حقون زخنا ودو لا أخو الشيء أب قطر 3 زلوا عن باباتنا أدينا إلسابيت أبيت وانجيل ماتيوس أب حدش كيدان دلو وانجيليو ناي حدش كيدان تقدامي مصحفيا وانجيل ماتيوس معرف 10 شوعته كاب قطر 3 كساب قطر 8 وانجيل ماتيوس ممر سارة عند حرقاتيخي ده هاي قبر اللي يلي خنقنا يريكني يدلو قريتا الشي كتيلنا ماما يوت رومي معرف 9 قطري 5 رومي 9 5 زياون حزا بوزح جيزة الدقاقمية منجل واتيموس انت أخذ بالكني وانجيل ماتيوس معرف 10 شوعته
ካብ 3 ክሳብ 8 እሺ ማማ መኣዛ ቀዳመይቲ መልእክቲ ዮሃንስ ምዕራፍ 5 ካብ 9 ክሳብ 11 ንባብ ቁጥሪ 3 ብዛዕባ ወዱ ኣምላኽ ከም ዝኾነ ካብ ካልእ ከም ዘይኮነ ወይ ሓደ ከም ኩሉ ሰብ ከም ዘይኮነ ንሱ በይኑ ሓደ ወዲ እግዚአብሔር ተዛረበ عندنا ኤልሳቤጥ ናባኸነ ወንጌል ማቴዎስ 17:3 ስጋዕ 8 دي حقي هو እንሆ ከዓ ሙሴን ኤልያስን ምስኣ ክዘራረቡ ተራእይዎም ምስኡ ክዘራረቡ ተራእዮም ጴጥሮስ ከዓ ንኢየሱስ ጎይታይ ንኣና ኣብዚ ምንባር ጽቡቕ እዩ ፍቓድካ እንተደኣ ኮይኑስ ኣብዚ 3 ዳስ ክሰርሕ ሓደ ንኣኻ ሓደ ንሙሴ ሓደ እውን ንኤልያስ በሎ ገና ጴጥሮስ እናተዛረበ ከሎ ብሩህ ደመና አንጸላለዎም እንሆ ድማ ካብቲ ደመና ዘፍቅሮ ብእኡ ዘተሓጎስኩ ወደይ እዚ እዩ ንኡ ስምዕዎ ዝብል ድምፂ ተሰምዐ ደቂ መዛሙርቱ እዚ ሰሚዖም በግንባሮም ተደፍኡ ኣዝዮም ድማ ፈርሑ ኢየሱስ ቅርብ ኢሉ ተንከዮም እሞ ተንስኡ ኣይትፍርሑውን በሎም ኣዒንቶም ንላዕሊ ቆላሕ እንተኣበሉ ድማ ብዘይካ ኢየሱስ በይኑ ሓደ እኳ ኣይረኣዩውን ኢሉ ይቆኒለ سادة تسمع لنا هو ናተይ ከዓ ሮሜ ምዕራፍ 9 ቁፅሪ 5 ኣቦታት ከዓ ናታቶም እዮም ክርስቶስ እውን ብስጋ ካብኣታቶም እዩ ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ ኣሜን ኣሜን ቃልዎ ተስማዕ ለና እዚኣ ነፅናዓያ ቃል በቃላ ንክርስቶስ ብሩኽ ኣምላኽ ይድብሎ ብዚኣ ብሩኽ ኣምላኽ እሺ ማማ ማዛን ኣባኽያ ቀዳሜት اوكي ቀዳመይቲ መልእኽቲ ዮሃንስ 5 ካብ 9-10 እቲ ብዛዕባ ወዱ ዝምስክሮ ምስክር እዚ እቲ ምስክር ኣምላኽ እዩ እሞ ምስክር ሰብ እንቕበል እንተኮይናስ ምስክር ኣምላኽ ካብኡ ይበልፅ እዩ ብወዱ ኣምላኽ ዝኣምን እቲ ምስክር ኣብ ውሽጡ ዘለዎ ብወዱ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንዕኡ ሓሳዊ ይገብሮ ኣሎ ኣሜን ቃልዎ ተስማዕ ለና ቀፂሉ ቁጥሪ 4 ቁጥሪ 5 መወከሲ ጥቕሲ የብለንን ብድሕሪ ናብ ክፍሊ 2 ስለ ንሰግር ነዚአን 4-5 ቅድም ከንብበን እየ ካብ ኣብ ዝተወልዶ ልደት ክዛረብ ዝኽእል ሓደ እኳ የልቦን እዚ ዝኾነ ከዓ ብድሕረዚ ነቲ ምስኡ ሓደ ዝገበሮ ነቲ ካብ ድንግል ብስጋ ዝተወልደ እዩ በቲ ዝተዋህዶ ስጋ ካብ ሰበይቲ ተወልደ በቲ ዝተዋህዶ ስጋ ድማ ፈጻም ሕጊ ተባህለ ብመለኮት ዝተወልዶ ልደት ግና ቅድሚ ሕጊ ምስሩዕ እዩ ብስጋ ዝተወልዶ ልደት ከዓ ሕጊ ምስተሰርዐ እዩ ክፍሊ 2 ነሰግር ኣለና ምዕራፍ 51 ኢና ዘለና ሃይማኖት ኣበው ምዕራፍ 51 ክፍሊ 2 ቁጥሪ 6 ቁጥሪ 7 ኣብኣ ዘለዋ መወከሲ ጥቕስታትና መምህር ትምኒት ሮሜ 14-17 ሃፍትና ሉላ ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 2
ቁጥሪ 4 ቁጥሪ 5 እዛ ክፍሊ 2 ሕጂ እውን ደጊምና ነቲ ናይ ኣርማንያ ርእሲ ኤጲስቆጶሳት ዝኾነ ቅዱስ ኣፍሮሲዮስ ዝፀሓፎ ኢና ከነንብብ ዳግም እዚ ናይ ሃገር ኣርማንያ ርእሲ ኤጲስቆጶሳት ቅዱስ ኣፍሮሲዮስ ከም ዝበለ እምበኣርከስ እቶም ከንቱ ዝዛረቡ ካብ ዘረባኦም ይተዓበሱን ይገሰጹን ከመይ ወንጌል መንግስት እግዚአብሔር መንፈስ ቅዱስ ብዝገልጾ ኃይልያ እትግለጽ እምበር ብፍቃድ ሰብ ኣይኮነትን መምህር ትምኒት እሺ መልእክቲ ጴጥሮስ ናብ ሰብ ሮሜ ምዕራፍ 14 ቁፅሪ 16-17 ብሓንስ ኣለዋ እሺ መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን ያንበር ብብልዕን መስተን ኣይኮነትን እሞ ነቲ ሰናይኩም ኣይትጽርፎ አሜን አሜን ቃል ተስማዕልና ሓፍትና ሉላ እሺ ወጽያላ ምስለን ሓፍትና ሉላ ጊዜ ንምቁጣብ ባዕለይ ከም ብባየ ቀዳሜቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 2 ካብ 4 ክሳብ 5 ያ እምነትኩም ብስልጣን አምላኽ እምበር ብጥበብ ሰብ ምእንቲ ከይትስረትሲ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን እያ ትብል እሺ ኣብ ቁጥሪ 8 ከዓ ሓንቲ ንባብ ኣላትና ኣዴና ኤልሳቤጥ አቤት ኣብዛ ወንጌል ማቴዎስ ኣውፂኽና ዝፀናሕክን ብድሕሪኣ ያደላ ማቴዎስ ኢልና ማርቆስ ሉቃስ ዮሐንስ ወንጌል ዮሐንስ ምዕራፍ 5 ቁጥሪ 17 አመንቲ ማቴዎስ ዲያ ኖ ዮሐንስ ድብል ኣሎ ብድሕሪኡ ዮሐንስ ከረኽባ ሓደ 34 ፔጅ ግንፅል ምሰበልክን ዮሐንስ ድብል ኣሎ ዮሐንስ ክንደያ 5:17 هو ንባብ ቁጥሪ 8 ስለዚ ንመለኮት ካብ ስጋ ከይንፈልዮ ንጠንቀቕ ንሱ ሓደ ወዲ እግዚአብሔር ክነሱ ክልቲኡ ህላዌ ስለ ዘለዎ ብክልቲኡ ህላዌ ይንገር እዩ ግናኸ ንሱ ሓደ በይኑ እዩ ዮሐንስ 5:27 እንዲካልከኒ هو ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ እቶም ኣብ መቃብር ዘለው ኩላቶም ድምፁ ይሰምዑላ ሰዓት ክትመጽእ እያ እሞ በዚ ኣይተገረሙ ሳድያ هو تقكل ኣይተገረሙ الساطرة ቴንክ ኣብ ቁጥሪ 9 ዘላትና ንባብ ማማ ብረይ ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ 14 ተደገሚያ ደላ አንቢብና ፀኒሕና ኢና ንባብ ቁጥሪ 9 ሓደ ግዜ መለኮታዊ ክብሩ ይዛረብ ሓደ ግዜ ከዓ ናይ መከራውን ሞቱን ይዛረብ እግዚአብሔር እዩሞ ብመለኮታዊ ስልጣኑ ይምህር ቃል እግዚአብሔር ስለ ዝኾነ ከዓ በቲ ዝተዋህዶ ስጋ ከም ሰብ ናይ ሰብነቱ ይዛረብ ግናኸ ሓደ ህላዌ እዩ እዚ ናይ ሎሚ ንባብ ኣዝዩ ኣገዳሲ እዩ ክንድፅን ኢልና ተገዲስና ብምስትውዓል ንስማዓዮ ብዛዕባ ናይ መለኮትን ናይ ስጋን ሓድነት እዩ ዝዛረብ ደሎ ከነሰብለሉ ምእንቲ እሺ ኦኬ ማማ ብረይ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 كنت وانجيل يوحنس مقراف حدا
هذا قال هيوت قال بمجمريا نبري اتقال دما اب املاح نبري اتقال ون املاح نبري ازي بمجمرتا اب املاح نبري بو كل كونه كابت زخونه زبل دما بزي بو زخونه يلبون هيوت اب نبرت اتا هيوت كابرهان سب نبرت برهانون اب صلمات يبره صلمات كنا اي حزن يوحنس تسمو سباي كاب املاح تليخو تنسئ كلهم بو ناب امنت مئنتي كيبصحو بزعبا برهان كمسكر نسو نمسكر مصه بزعبا برهان داخ مسكر مصس مصه انبر نسو برهان اي نبرن اتن نفس وكف سب زبره برهان حق ناب املاخ يمص نبره اب عالم نبره عالمون بوت كونت عالم جنا اي فلطتن نابتم ناتو مصه اتم ناتو خا اي تقبلون نتم تقبلوا وزبلوا كلهم بسمو زأمنو جنا ولد أملاح كيخونو مثل هابهم نساتهم كأخاب أملاح مبر كاب دم وي كاب فقاس سقا وي كاب فقاس سبأي زي تولدو إيوم إتي قال سقا خوني تقان حق المليء وخاء أبانا حدري كبرتو دما كم كبر نايتي حدا ودي نبورينا آمين آمين أمم. ቀፂላ ደላ ንባብና ማማረ ዘነት ወንጌል ዮሐንስ ምዕራፍ 6 ካብ 27 ክሳብ 64 ንውሕ ኢላ እዚኣ ንባብ ቁጥሪ 10 ካብ ሰማያት ዝወረደ ናይ ህይወት እንጌራ ንሱ እዩ እዚ ሕብስቲ እዚ ግና እቲ ዝተዋሃዶ ስጋኡ እዩ ብዛዕባ እቲ ንደቀ መዛሙርቱ ዝሃቦም ሕብስቲ እዚ ካብ ሰማይ ዝወረደ ስጋ እዩ ከም ዝበሎ ኣብ ዘንጽሆ ናብ ዓለም ከዓ ዝለኣኾ እዩ ንመለኮት ንጽህና ከም ዘድልዮ መጽሓፍ ኣይነግርን እዩ ከምዚ ዝበለ ምእንቲ ስጋኡ እዩ ወንጌል ዮሐንስ ምዕራፍ 6 ካብ ቁጥሪ 27 እስካብ 64 ወድ ሰብ ንዕኡ ኣቦ ንሱ ከዓ ኣምላኽ ሓቲምዎ እዩ እሞ ነቲ ንሱ ዝሃበኩም ዘለኣለም ሂወት ዝነብር ብልዒ እምበር ነዚ ሓላፊ ብልዒ ኣይትብሉን ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ንግበር ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም ስለዚ ኢና ክንኣምነካስ እንታይ ትእምርቲ እሞ ትገብር እንታይ ከትገብር ኣለኻ ኣቦታትና ከምቲ ክበልዑ ካብ ሰማይ እንጌራ ሃቦም ዝብል እተጻሕፈ ኣብ በረኻ መና በልዑ በልዎ ሽዑ ኢየሱስ በሎም እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦይ እዩ እምበር ነቲ እንጌራ እቲ ካብ ሰማይ ዝህበኩም ሲ ሙሴ ከምዘይኮነ ብሓቂ ይብለኩም ኣለኹ ሽዑ ንሳቶም ጎይታ እቲ እንጌራ እቲ ኸ ኩሉ ሳዕ ሃበና በልዎ ኢየሱስ በሎም እንጌራ ህይወት ኣነ እየ ናባይ ዝመጽእ ኣይጠምን ብኣይ ዝኣምን ከቶ ኣይጽምእን እዩ ግናኸ ከምቲ ዝበልኩኹም እዩ ርእስኹም ኣይኣመንኩምን ኣቦይ ዝሃበኒ ዘበለ ናባይ ክመጽእ እዩ ነቲ ናባይ ዝመጽእ ከቶ ንወጻኢ ኣይድርበይን እዩ ኣነ ፍቓድ ነቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዲ ርእዩ ብእኡ ዝኣምን ዘበለ ናይ ዘለኣለም ህይወት ክረክብ ኣነ እውን በታ ዳሕረወይቲ መዓልቲ ከተንስኦ እዚ ፍቓድ ኣቦይ እዩ እሞ ካብቲ ንሱ ዝሃበኒ ዘበለ ቦታ ዳሕረወይቲ መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ ኣይሁድ ብዛዕባኡ ኣግረምረሙ እሞ እዝስ እቲ ኣቦኡን ኣዲኡን ንሕና እንፈልጦም ኢየሱስ ወዲ ዮሴፍ ዘይኮነን ከመይ ኢሉ ደኣ ካብ ሰማይ ወረድኩ ይብሎ ይብሉ ነበሩ ኢየሱስ መሊሱ በሎም ንሕድሕድኩም ኣይተግረምርሙ እቲ ዝለኣኸኒ ኣቦይ ዝሰሓቦ እንተ ዘይኮይኑ ናባይ ክመጽእ ዝኽእል የልቦን ኣነ ድማ በታ ዳሕረወይቲ መዓልቲ ከተንስኦ እየ ኣብ ነቢያት እውን
ኩሎም ካብ ኣምላኽ ምሁራት ዝኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን እተማህረን ዘበለ ከዓ ናባይ ይመጽእ። ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን፣ ንሱ እዩ ነቦ ዝረኣዮ። እቲ ኣባይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። እንጌራ ህይወት ኣነ እየ። ኣቦታትኩም ኣብ በረኻ መና በልዑ እሞ ሞቱ። ካብኡ ዝበልዐ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ። እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ። ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ። ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ነንሕድሕዶም ተኻትዑ። ኢየሱስ በሎም ስጋ ወዲ ሰብ እንተዘይበላዕኩም ደሙን እንተዘይሰተኹምሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋይ ዝበልዐ ደመይ እውን ዝሰተየ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረወይቲ መዓልቲ እየ። ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዐ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። እቲ ካብ ሰማይ ዝወረደ እንጌራ እዚ እዩ። ከምቲ ኣቦታትኩም ዝበልዕዎ መና እሞ ዝሞቱ ኣይኮነን። ኣነ ነዚ እንጌራ እዚ ዝበልዐሰ ንዘለኣለም ብህይወት ክነብር እዩ። ኣብ ቅፍርናሆም ኣብ ቤት ጸሎት ከምዚ ክምህር ከሎ እዩ እዚ ዝተዛረበ። ብዙሓት ካብ ደቂ መዛሙርቱ ነዚ ሰሚዖም እዚ ዘረባ እዚስ ጭንቂ እዩ፣ መን ክሰምዖ ይኽእል በሉ። ኢየሱስ ድማ ደቂ መዛሙርቱ ብዛዕባ ከምዚ ዘግረምረሙ ፈሊጡ እዚ ዶ ይዕንቅፈኩም ኣሎ? ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተ ትርእዩ ደኣ ከመይ እዩ? መንፈስ እዩ ህያው ዝገብር፣ ስጋ ገለ እኳ ኣይጠቅምን እዩ። እዘን ኣነ ዝነገርኩኹም ቃላት መንፈስ እየን ህይወት እውን እየን። ዘይኣመኑ ግና ኣብ ማእከልኩም ኣለዉ። ኢየሱስ እቶም ዘይኣመኑ ኣየኖት ምዃኖም እቲ ዘትሓዘውን መን ምዃኑ ካብ መጀመርታ ፈሊጡ ነበር እሞ ብዘሎ ከዓ ስለዚ ድማ እየ እቲ ካብ ኣቦይ እተዋህቦ እንተዘይኮይኑስ ናባይ ክመጽእ ዝኽእል የልቦን ዝበልኩኹም ስለ ቃላቱ እግዚአብሔር ይኽበር ይመስገን። ቃልዎት ተስማዕልና ቀፂልና ምዕራፍ 52 ክንርኢ ኢና። ምዕራፍ 50 ምዕራፍ 51 ሕፅር ኢለን ነይረን ወዲእናየን ኣለና። ንሕጂ ድማ ከም ፍቃድ እግዚኣብሔር ምዕራፍ 52 ክፍሊ 1 ክንርኢ ኢና። ይቕሬታ ድሓን ኣብዚ ከኣኽለናይ ሰዓትና ኣብ ሰዓት እዩ ደሎ ኣብዚ ኣጠጦ ከነብል ኢና። ንኩልኩም ዘንበብኩም ዝሰማዓኩም ተሳተፍኩም እግዚኣብሔር ፀጉ የብዛሓልኩም። ኣራይ ካብዚ ቀፂልና ካብ ጉባኤ መዝሙር ክህልወና እዩ። መዝሙር ካብ ጉባኤ እሺ መምህር ትምኒትን ማማ ማእዛን ኢድክን ሓፍ ኣቢልክን ኣለኽን። ዘምር ማዕዛ ሓቢል ድሓር ዘምር ስማዕ ወይ ፕሊዝ ዘምር ድሓር ነክስት ትዘምር። እሺ መምህር ትምኒት ብዙሕ ግዜ ቀዳምነት ክትህብቀኒ ክእል ኦም ድሓን ስኽ ዘምሪ ፈቂዳ ከዓ ኣላ ማማ ማእዛ ንሕና ኩልና ካብ ምልኣት ፀጋ ተቐቢልና ፊልሙጋታት ኩልና ኣብን ወልድን መንፈስ ቅዱስ ሓደ ኣምላኽ ኣሜን። ንሕና ኩልና ካብ ምልኣቱ ፀጋ ተቐቢልና
ሓጣን ኮለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ዕዳሞት ክኸፍል ኣብ ንወዱ ሊኢኹ ናይ ባርነት ሰንሰለት ካብ ኢድና ተበቲኹ ዓብ ፍቕሪ ፍቂሩና ጸላቱን ከለና ብናይ ዘለኣለም መንፈስ ንኽብሩ መዲቡና ንሕና ኹልና ካብ ምልኣቱ ጸጋ ተቐቢልና ሓጣን ኮለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሉ ጸላኢ ነሕፍረሉ ኣባ ኣቦ እንዳበልና ብትብዓት ንቐርበሉ ናገንሸል ደም ካብ ሓዝና መን እዩ ዝቃወመና ቃሉ ዝተኣምነዩ ተስፋ ዝሃበና ንሕና ኹልና ካብ ምልኣቱ ጸጋ ተቐቢልና ሓጣን ኮለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ብደም ናይቲ ገንሸል ብኽቡር ተዓዲግና ብተስፋ ተኻፈልቲ ክብሪ ኣምላኽ ካብ ኮና መዝሙር ዓወት ንዘምር ይፍሰስ ካብ ኣፍና ኣምልኾ ነቕርበሉ ብዝፋኑ ኸቢብና ንሕና ኹልና ካብ ምልኣቱ ጸጋ ተቐቢልና ሓጣን ኮለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስሕረሉ ጸላኢ ነሕፍረሉ ኣባ ኣቦ እንዳበልና ብትብዓት ንቐርበሉ ናይ ገንሸል ደም ካብ ሓዝና መን እዩ ዝቃወመና ቃሉ ዝተኣምነዩ ተስፋ ዝሃበና ንሕና ኹልና ካብ ምልኣቱ ጸጋ ተቐቢልና ሓጣን ኮለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ስለ መዝሙሩ እግዚአብሔር ይሆን ይመስገን። ስለ ዝተሃበኒ ዕድል የመስግን። አገልግሎት ተባረኽ። ኩሉ ሰናይ ሓሳብ ከእግዚአብሔር ዝመለካ ይብሓወት አሜን። ዝሓተካ ክብረት ይሃክ ቴንኪዩ ቃለ ሕይወት ተስማዕልና ጣዕምቲ መዝሙር ንሕና ኩልና ካብ ምልኣቱ ጸጋ ተቐቢልና ሓጥኣን ከለና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ትብል ተኣዝማች ነዚኣ ከዓ ጽቡቅ ገይሩ ድገልጻ ነፍሲ ወከፍ ቤት ብዛዕባ ምድሓንና ዝምልከት ብደም ክርስቶስ ከም ዝደሓንና ንዕኡ እንተሒዝና ደሙ ተሒዝና ድትንክፈና ከም ዘየልዎ እቲ ኣቦ እናበልና ኣብ ጸሎትና እንዝክሮ ፈጣሪና
ንዓና ዝገበረልና ምሕረትን ውዕለትን እተስተንትን ኣዝያ መልእኽቲ ዝሓዘለት ደስ ትብል መዝሙር ክንሰምዕ ፀኒሕና ካብዚ ብምቕፃል ኣስተንትኖ መዝሙር ጥቕሲ እናጠቐስና ካብ መፅሓፍ ቅዱስ ከነስተንትን ኢና መምህር ሳራ ጥቕሲ ሰዲዳ ትለያላ ወንጌል ዮሃንስ ምዕራፍ 1 ቁፅሪ 17 እታ መዝሙር እውን ካብኣ ወፅያ እንታይ ትብል ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብኢየሱስ ክርስቶስ መፀ እምበኣር ከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና እያ ትብል መምህር ቃለ ሕይወት ተስምዓልና ቴንኪዩ ወንጌል ዮሃንስ ምዕራፍ 1 ቁጥሪ 17 እዛ መዝሙር ከምቲ ካልእ ገለገለ መዛሙር ጥቕሲ ክትረኽብሉ ዘሸግር ኣይኮነትን ማማ ህይወት እሺ ናባኸ ማማ ህይወት ሶሪ ሚት ገይራ ነይራ ትሓዙለይ ቀዳሜቲ ጴጥሮስ ምዕራፍ 1 ቁፅሪ 3 4 ብሓንሳብ እየን ዘለዋ ቀዳሜቲ ጴጥሮስ ምዕራፍ 1 ምዕራፍ 1 ቁፅሪ 3 እንዳ ቁፅሪ 3 4 ብሓንሳብ እየን ዘለዋ እሺ እቲ ዘይሓልፍን ዘይረክስን ዘይፅምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምውታት ብዝሒ ምሕረት ንህያውን ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ንኽንውለድ ካልኣይ ግዜስ ብናቱ ክስታይ በቲ ናቱ ኣብኡ ክስታይ ገይሩልና ኣሎ ሰፈር ገይሩልና ኣሎ ሕጊ ገይሩልና ኣሎ በቲ ነብሱ በቲ ንዓና ዝሞተልና ኢለ ናብኣ ትኸይድ ኮይና ተሰሚዓትኒ እታ ንሕና ኩላህና ፀጋ ረኺብና ትብል ናይ መጀመርታ ኣሜን ቃለ ሕይወት ተስምዓልና ቀዳሜይቲ መልእክቲ ጴጥሮስ ምዕራፍ 1 ቁፅሪ 3 ክሳብ 4 يقن እሺ አቦና ክሳብ ዝዳለው መልእክቲ ያዕቆብ ምዕራፍ 1 ቁጥሪ 18 በኽር ፍጥረቱ እንትክንከውን ኢሉ እዩ ከም ፍቃዱ ብቃል ሓቂ ዝወለደና አሜን መልእክቲ ያዕቆብ ምዕራፍ 1 18 ዲ አቦና እሺ ቃለ ሕይወት ተስምዓልና አቦና ብመልአከ ሰላም መልእክቲ ያዕቆብ ምዕራፍ 1 ቁጥሪ 18 ሂቦምና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ክሳብ ተሓስቡ ሓንቲ ጥቕስና ከዓ ቀዳሜይቲ መልእክቲ ጴጥሮስ ምዕራፍ 1 ኣብታ ናይ ማማ ህይወት እያ ናይ ማማ ህይወት ቁጥሪ 3 ቁጥሪ 4 ነይራ ኣነ ከዓ ኣብታ ቁጥሪ 22ን 23ን ብህያው ንዘለዓለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ እተወለድኩም እዚኣ ከዓ እታ ካልአይቲ ጥቕሲ ናይቲ ኣዝማችያ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና እያ ትብል ቀዳሜይቲ መልእክቲ ጴጥሮስ ምዕራፍ 1 22 23 እሺ ማማ ህይወት ኣብዚኣ ካልኣት ኣሽማ ኣብ ዮሃንስ ከኣለዋ ንክልተ ቁፅሪ ዮሃንስ ምዕራፍ 3 ቁፅሪ 3 ቁፅሪ 5 ምዛ መዝሙር ትኸይድ ኢለ ክስታይ ገይረ ኣለኹ ዮሃንስ 3 5 እሺ ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ እብለኩም ኣለኹ ኢሉ መለሰሉ
ኣብቲ 5 እውን የሱስ መለሰ ብሓቂ እብለኩም ኣለኹ ካብ ማይ መንፈስ እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን እዚኣ እቲ ብመንፈስ ክንውለድ ከም ዘለና ጥራይ ብናይ ስጋ ተወልደ ዘይኮነስ ካልኣይ ክንውለድ ከም ዘለና ምስ ናይ ኣምላኽ በቲ ናቱ ሓንሳብ ተጠጠሚቕና ምስኡ ኣቲና ኣለና ማለት እዩ ተወሊድና ግን ስቲል ከማ ኮይና ተረዲኣትኒ ሶሪ እሺ ቃልዎ ተስማዕልና ወንጌል ዮሐንስ ምዕራፍ 3 ካብ 3 ክሳብ 5 እዚኣ ከዓ ዲያቆን ወዲ ፈትና 6 ካብዛ ናይ ህይወት ሓፍተይ ካብ 6-7 እሺ ካብቲ ስጋ እተወልደ ስጋ እዩ ካብ መንፈስ እተወልደ ከዓ መንፈስ እዩ ካብ ላዕሊ ብክትወለዱ ግዲ እዩ ስለ ዝበልኩኹም ኣይትገረሙ መስኣኸ ኢላ ትስማዓና እዋ ብስጋ ጥራይ ምውላድ ደይኮነ እዋ ጸጋ ጥምቀት ምውላድ ካብ ዘይጠፍእ ዘርኢ ብክርስቶስ ካብ ጎይታ ምውላድ እምበርቲ ናይ ስጋ ካብ ቦን ካብ እደን ጥራይ ትውለዶ በይኑ ጠቃሚ ከም ዘይኮነ ድሕነት ከም ዘይምፅእ መንግስቲ ኣምላኽ ከም ዘይእትያ ቃልዎ ተስማዕልና ማማብረይ ወንጌል ዮሐንስ ምዕራፍ 3 ቁጥር 6-7 ሓራይ የኣኽላይ መስለኒ ነዛ መዝሙር ጽቡቅ ጌርኩም ኣስተንቲንኩም ኣለኹም ካብዚ ብምቕጻል ምስ ጊዜና ክንከይድ ኣብ ስክሪኑን ኣለና ነዚ ኸነንብቦ ዝጸናሕና ሃይማኖት ኣበው ከነስተንትን ቁጥሪ ክንዲዚኣ ኣውጸለይ ክትብሉን ትኽእሉ ኢኹም ዳንበብኩም ከተስተንትኑ ብቃልኩም ክትዝክርዎ ስለ ዘይትኽእሉ ኣነ ቁጥር እዚኣ ደስ ኢላትኒ በሉኒ ዳሕለፍኩ ዳመለስኩ ከርእየኩም እየ ኣፍታ ምዕራፍ 50 ክፍሊ 1 ቁጥሪ 1 2 3 ኣውፅአን ኣለኹ ተቐዳመይቲ ምዕራፍ ናይ ሎሚ ንባብና ነይራ ዲያቆን ሓዊ ኣብቲ ሌፍት ሳይድ ዘሎ ስክሪን ሙሉእ ኣይኮነን ሕጂ ድሓን ዙም ግብራ ደቅቂ ኦኬ ኔክስት እንድሕር ደሊኺ ታ ኔክስት ፔጅ እዚኣ ታ ኖ ኣነስ ነቲ ስለዘርኢ ብሓንሳብ ኩሉ ይረአየኒ ስለ ዝገብሮ ዘለኹ ከነእሽ ኦኬ ኣይተዳለኹና ኣረይ ጊዜና እንጠቀመሉ ወላ ሕጂ ከተንብብዋ ትኽእሉ ኢኹም ኣብ ስክሪን ኣላ ኣንቢብኩም ገለ ክትብሉ ተኽኢልኩም እውን ፀገም የለን ቁፅሪ 2 ከዲያቆን ወደይ ፍትናዶ እሺ ብዘይ ምርመር ካብ ኣብ ዝተወልደ ብኣካላዊ ቃል ንኣምን ንሱ ቅድሚ ዓለም ዝነበረ ንዓለም ኣሕሊፉ ድማ ንዘለዓለም ዝነብር እዩ እዚኦም ቃል በቃል እስኪ ማማብረይ ቁሩብ ኣብርህልና እንታይ ብኸመይ ትገልጽያ ገለ ብዘይ ምርመር ካብ ኣብ ዝተወልደ ቃል ንኣምን ካብ ኣብ ከም ተወልደስ ብቃል ንኣምን ኢና ርግጽ እዩ ንሱ ቅድሚ ዓለም ዝነበረ እዩ ወብቅድሚ ዓለም ዝነበረ ንዘለዓለም ኣሕሊፉ ድማ ንዘለዓለም ዝነብር እዩ እቲ ኩሉ ሽግራት መሳሕለፈ ድማ ንዘለዓለም ዝነብር እዩ ጎይታና መድሓኒና ኣሜን ቃልዎ ተስማዕልና ፈጣሪ ካብ ጥንቲ ዝነበረ ንዘለዓለም ዝነብር መጀመርታን መወዳእታን ዘይብሉ እዩ ካብ ኣብ ዝተወልደ ብኣካላዊ ቃል ንኣምን ሓራይ ንእሽተይ ሂንት ክበኩም እዛ ቁጥሪ 2 ቁጥሪ 3 እንታይ እንድብላ ደለዋ ወልደ ኣብ ወልደ ማርያም ምሽ ንብል ኢና ሽም ሰብ ከማና ወልደ ኣብ ወልደ ማርያም ሕጂ እታ ቁጥሪ 2 ወልደ ኣብ እያ ትብል ደላ እታ ቁጥሪ 3 ከዓ ወልደ ማርያም እታ ቁጥሪ 2 ካብ እግዚኣብሔር ኣብ ቅድሚ ምፍጣር ዓለም ከም ዝተወልደ ድሕሪ ምፍጣር ዓለም ድማ ብስጋ ካብ ቅድስት ድንግል ማርያም ከም ዝተወለደ ስለዚ ወልደ ማርያም ማለት ወዲ ማርያም ማለት እዩ ብትግርኛ እታ ወልደ ማርያም ግእዝ እንድያ ወልደ ማርያም ማለት ወዲ ማርያም እዩ ካብ ድንግል ማርያም ብስጋ ስለ ዝተወልደ ማለት እዩ ከም ብሓድሽ ይኻኢሉ ቅድም እንታይ ኢሉ ብዘይ ምርመር ካብ ኣብ ተወሊዱ ብዘይ ኣደ ማለት እዩ ካብ እግዚኣብሔር ኣብ ካብ እግዚኣብሔር ኣቦ ተወሊዱ ብምንታይ ብኣካላዊ ቃል ብደይ ስጋ ከም ብሓድሽ ባዕሉ ኻኢሉ ባዕሉ እቲ
ኣካላዊ ቃል እቲ ካብ ኣብ ዝተወልደ እሱ ከዓ ባዕሉ ብዳሕራይ ዘመን ኢሉ ከዓ ካብ ቅድስት ድንግል ማርያም ከዓ ብስጋ ተወሊዱ ስለዚ ወልደ ኣብ ንብሎ ወልደ ማርያም ከዓ ንብሎ ማለት እዩ ብኸመይ ኢና ወልደ ኣብ ወልደ ማርያም ንብሎ ንክርስቶስ እንጂ ብዛዕባ እዚኣ ገለ ነገር ክትብሉ ትኽእሉ ኢኹም ማለት እዩ ንእሽተይ ከበክሰኩም ኢለ رايت أقدر 51 نون معرف 51 نون كوتسا أبقى دام بكم كتستنتنو نالباش تلليكم تا معرف حدا نون معرف 51 نون حد صارع كل التقفل اللوا كفل حدا كفل خلتن كم زاب سكرين نري أدلنا خازيا ناي أرمانيا زي أرمن نبلو مالتيو أرثوذكس يوم كمانا ناتوم رئيس إبسكوبوسات أفروسيوس دتباهله دتصحافو أبزا سكرين هلت من اشتيت خفتنا أنا كلها نسألنا لنا ما وزحوين ماما قربكم جن قرب تكستنتنا زدل سبزا 50 حدا شي أتازم ركوا مالتي أبتغزر سلستسي بزعبا ودو أملاخ كم زخانة anyway كل المالتي حدا خلت سلسته جن نختقل لا إلي تا سلسته زبلا زلو بزعبا ودو أملاخ كم زخانة كالق كالق كم زيكواني وحدا خم كل سب كم زيكواني نسو بينو حدا ود زقابي هرتزاربه هجبتا نايرومي زنبوب كوا أبوتات كأناتاتهم يوم كريستوس ون بسجا خبأتهم يوم نسو نزل على بروخ أملاخ لعل كله إيو آمين هجي أبتناتو ريفرنس أبو كتحازات غينا أب قولسي كاب حدث عصر جعتن كاب معرف حدا عصر شدشن عصر جعتن أب سمايات أب مدرن زلو زرقن زي الرقن زفانات كوني ويس قويتنت هلكنت ويس التانات كل بقو تفتيرو ألمو كل بقو نعو إيو تفتره نسو عقل كلون بقو قيمو ألو نسو نتسقو دما رؤسو إيو مالت نمحبر بكل نجر قدامي من انتخونسي نسو مجمر تايو كاموتانون بخريو بزلو ملعات بقو خحدر أبو سميرو وإيو مو حجي جاهستنتنا خلقسي تايمون خلق بزيكوز ولا حنتيلن تا فطرتسي خامي جمرتا إذا أسكن عمل الله بدنبي اتمنتنا عب أخذ صنع بدنبي نقرنا له زالو مش تمهرنا يسيو كلها زقبرنا تقونا ولا تانا حسبا ولا تانا حنت سقمتنا خدا كلها ناتيا إلى ترى كستنتنا خلقسي ولا بتي ناتمس نا إسرائيل وين حرقيو تي زي كم سلا زي تقبلوا ناتهم كله سلا زي تقبلوا دفلتوا نسوين كستاي قبروا إيه مو كلها أنا 5 سنة خلصي بيجك نسوا بعالم سوى حدا خم زي اللي عالم بمولتها مدهاني عالم من جزارسة تارستي تقلت أن العالم عالم مدحان خمس غني بغما 5 سنة تسمح thank you علي تسمع لنا ماما عوات انت تبل زا قطر خلتن قطر 3 انبار كاس بزين تزي آمنوا باتي حواريا زمنو مس آخلك زيابيهير ودو لآخر كاب سبيت دما تولده كم حقو أوريت كا قابر زبولو قال يأمنوا مسبالة
ብዛዕባ ወዱ ኣምላኽ ከም ዝኾነ ካብ ካልእ ከም ዘይኮነ ሕጂ ካልእ ኣይኮነን ካብ ካልእ ከዓ ኣይኮነን ንሱ ብባህሪ እዩ ማለት እዩ ንሕና ካብ ኣምላኽ ዝተፈጠርና ፍጡራት ኢና ካልእ ካብ ካልእ ከም ዘይኮነ ወይ ሓደ ከም ኩሉ ሰብ ከም ዘይኮነ ከምዚ ኸማና ከዓ ተራ ሰብ ሓደ ሰብ ከዓ ከም ዘይኮነ ንሱ በይኑ ሓደ ወዲ እግዚኣብሔር ተዛረበ እታ በይኑ ሕጂ ነሰበለላ ብጀካ ክርስቶስ ወዲ እግዚኣብሔር ወልድ የለን ማለት እዩ ኣብ ወንጌል ዮሃንስ ምዕራፍ 1:18 እንታይ ትብል እቲ ኣብ ሕቑፉ ኣቦ ዘሎ በይኑ ውሉድ ኣጋሃዶ ትብል ከም ብባይ ቅሬታ ብትክክል ምን ተቀብላ ወንጌል ዮሃንስ ምዕራፍ 1:18 እንታይ ትብል ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፊ ኣቦ ዘሎ ሓደ ወዲ ንሱ ኣጋሃዶ እያ ትብል ስለዚ ፍጡር ከም ዘይኮነ ካብ ካልእ ከም ዘይኮነ ንሱ ባዕሉ እግዚኣብሔር እቲ ሰማይን ምድርን ዝፈጠረ ኣምላኽ ንሱ ብስጋ ሰብ ተገሊጹ ዝተወልደ ኣምላኽ ምዃኑ በይኑ ውሉድ ዝኾነ ወልደ ኣብ ዝተባህለ ከዓ ብኸምኡ እዩ ቴንኪዩ ማማ ህይወት ያቆኒ መሽቦና ኣብታ በይኑ ወዲ እግዚኣብሔር ዝበልካያ እንዴ ኩልና ከደቂ እግዚኣብሔር ደይኮናን ዝበሃል ሕቶ ክመፅእ ክእል እንድዩ ሓቂ ኩልና ውሉድ እግዚኣብሔር ኢና ውሉድ ድማ ርስቲ ዝወርስ ውሉድ ኢልና ኢና ድማ ርስቲ መንግስተ ሰማይ ክንወርስ ተስፋ ዘለና እቲ ካልኣይ ልደት ብጥምቀት እንውለዶ እውን ውሉድ ኣምላኽ ክንከውን ኢልና ኢና ግን ኣብቲ ንሕና ውሉድ ኣምላኽ ንፅዋዓሉን ኣብቲ ክርስቶስ ወዲ ኣምላኽ ንፅዋዓሉን እቲ ፍልሊ ከምቲ ሓውና ክብለ ፀንሐ ንሕና ውሉድ ኢና ግን እንታይ ኢና ኸ ፍጡራት ኢና ክፈላለየን ኢለ እሞ ንሕና ፍጡራት ኢና ግን ከ ውሉድ እግዚኣብሔር ኢና ድማ እቲ ንሱ በይኑ ሓደ ወዲ እግዚኣብሔር ተዛረበ ዝብሎ ዘሎ ግና ውሉድ እዩ ፈጣሪ ድማ ፍጡር ድማ ኣይኮነን ኣብታ ምዕራፍ ኣብታ ታሽሙ ኣብታ ቁፅሪ 4 ሲ ካብ ኣብ ዝተወልዶ ልደት ክዛረብ ዝኽእል ሓደ እኳ የልቦን ምክንያቱ እቲ ካብ እግዚኣብሔር ኣቦ ቀዳማይ ልደት ብዘይ ኣደ ተወሊዱ ንብሎ እዚ ዓመት እዚ ኢልና ዓመት ዓለም ኣሎ ግን ሽዑ እውን ኣይንብልና ምክንያቱ ንእግዚኣብሔር ከም ትኽበሃል ፀንሐ መጀመርቱ እዚ እዩ መወዳእትኡ ድማ እዚ እዩ ኣይንብሎን ኢና እሞ እቲ ሕጂ ብግእዝ ኣቋፃፅራ 2017 ብፈረንጂ ቋፃፅራ ድማ 2025 ንብሎ ዓመተ ምህረት ልደት ክርስቶስ ብስጋ ካብ ኣዴና ቅድስቲ ድንግል ማርያም ተወልደሉ እዩ እቲ ካብ ኣብ ዝተወልዶ ልደት ግና እዚ ኢልና ግዜ ንፈልየሉ ወይ ድማ ክንዲዚ ዓመት ንብለሉ ኣይኮነን ክብል ኢለ እሞ ዝያዳ ነታ ወዲ እግዚኣብሔር ትብልሲ ንሕና እውን ውሉድ እግዚኣብሔር ኢና ኩልና ግን ፍጡራቱ ኢና ድማ ስራሕ ኢዱ ኢና ነዚኣ ፍልይ ከብላ ኢለ ተንኪዩ ኣሜን ኣቦና ቃለ ሕይወት ተስማዓልና ፅቡቅ ጌሮም ኣብሪሆም ኣለው ክርስቶስ ናይ ባህሪ ውሉድ እዩ ንሕና ከዓ ፍጡራት ኢና ብኻልኣይ ልደት ድማ ብጥምቀት ብኻልኣይ ልደት ካብ ደይጠፍእ ዘርኢ ከዓ ዳግም ተወሊድና ከዓ ደቂ ኣምላኽ ወረስቲ ንኸውን ማለት እዩ ቴንኪዩ ኣቦና ቃለ ሕይወት ተስማዓልና
እሺ ኣብዚኣ ኸዓ ምዕራፍ 52 ከኣውፅእ ኣለኹ ቁጥሪ 8 ቁጥሪ 9 ቁጥሪ 10 ኣባኢና ደው ኢልና ሎሚ ካብዚአን እውን ከነስተንትን ንኽእል ኢና በታ ግዜ ንጥቀመላ ናብ ቦታታት ቅድመ ምሕላፍና ክልተ እዚኣ ከዓ ኣበያ ቁጥሪ 2 ኣብ ምዕራፍ 52 ምዕራፍ 51 ቁጥሪ 2 50 ከይደ ኣለኹ 52 ፀቕሬታ ኣየንበብናየን ኣለና ሳ ዲያቆን ሓወይ ወየ ካብዚ ኣቁርብተይ ውፅእ ዝበለት እያ ግን ኩሉ ግዜ ሓታ እንዴት ደሊ ነይረ ሕጂ እዚኣ ትኸይድ ኮይናት ኣብታ ተኣሽሙ ነንብበላ እዛ ጸሎት ንገብረላ እዛ መፅሓፍ ናይ መዓልታዊ ጸሎት ንገብረላ ሲ ኣብታ መጀመርታ መበል 130 ሲ ኩሉ ግዜ ሓታ ዝደልብቲ መጨረሻ ዘላ ከንብባ እሞኒ ምናልባት ዘይትጠቅም ሕቶ ክትኮን ትኽእል እያ ግን ኩሉ ግዜ ሓታ ስለ ዝደሊ I just want to know why is that ዘይጠቅም የለና ጆ ኣቦታት ዝገልፁ ለይኽእሉ ኾኑ ኦ እግዚኣብሔር ኣብ ዓሚቕ ናብ ምስዚያ ናይ ሎሚ ዓንቲ እውን ትኸይድ እያ ግን ኦ እግዚኣብሔር ካብ ዓሚቕ ናባኻ እውኣል ጎይታ ድምፀይ ስማዕ ኣዛንካ ናብ ድምፂ ምህለላ የቕልባ ኦ እግዚኣብሔር ኣበሳ እንተተቋፃፀርካስ ጎይታይ ምን ደው ክብል እዩ ግናኸ ምእንቲ ክፈርሑካ ይቕሬታ ምሳኻ ኣሎ ንእግዚኣብሔር ዝፅበ ነፍሰይ ትፅበ ኣላ ብቓሉ እውን ተስፋ እገብር ኣለኹ ሓለፋቶም ወጋሕታ ዝፅበዩ ሓለውቲ እወ ሓለፋቶም ወጋሕታ ዝፅበዩ ሓለውቲ ነፍሰይ ንእግዚኣብሔር ትፅበ ኣላ ሳህሊ ኣብ እግዚኣብሔር ብዙሕ ምድሓን ሕጂ ታሕተይ ኣብዚኣ እያ ሳህሊ ኣብ እግዚኣብሔር ብዙሕ ምድሓን ከዓ ኣብኡ እዩ እሞ ኦ እስራኤል ንእግዚኣብሔር ትፅበዮ ንሱ ንእስራኤል ካብ ኩሉ ኣበስኡ ከድሕኖ እዩ ንምንታይ ጥራይ እዚኣ ንእስራኤል ትበሃል ዘላ ንዓለም ዘይኮነት ጋለ ኣለዋ ድዩ ዋይ ኣነ ፈልጣኒ ሶ ኣይኖ ካብ እስራኤል ጎይታና የሱስ ክርስቶስ ንኸምኣ ድያስ ወላ ካልእ ክስታይ ኣላታ ኣቦታት ሰሚዖም ኣለዉ ስለምንታይ ንእስራኤል ጥራይ እያ ተቐንዲ ሕቶ እወ እሺ ግዜ ተለና ንሎሚ ክትምለስ እያ ተደይ ኮይኑ ከዓ ኣብ ኔክስ ከም ፍቓድ ኣምላኽ ክምልሱልና ማማ ሂወት እሺ ታንኪዩ ምክንያቱ ነዚ ናይ ሎሚ ኣስተንትኖ መብርሂ መግለፂ ክህቡልና ምእንቲ ንዑ ምስ ገበሩ ግዜ ተተረኺቡ ክምልሱልና እዮም ንሎሚ ተደይ ኮይኑ ከዓ ንኔክስ ዊክ ትኮን እያ ማለት እዩ ሓራይ እምበኣር ምስ ግዜና ክንከይድ ምስ 37 ኮይና ኣላ ናብ ኣቦታት ክሕልፈኩም እየ ነዘን ናይ ሎሚ ኣበይ መርጌታ ፅሙቕ ኣቢሎም ሓፈሻዊ እንታይ ሒዝና ንወፅእ ካብዛ ጉባኤ ፅሙቕ ኣቢሎም ዝኾነ ነገር ክብሉና እዮም ብፍላይ እታ ኣካላዊ ቃል ትብል ደላ ንዓ ከብርሁልና እዮም ከም ፍቓድ ኣምላኽ ኣብ ወልዲ መንፈስ ቅዱስ ንብል ኢና ካብ እግዚኣብሔር ኣብ ከዓ ተወሊዱ ንብል ኣለና ወልዲ ኣብ ግን ኣካላዊ ቃል ከዓ ይብል ኣሎ ቃል ስረቂቕ ዶ ኣይኮነን ኣካል ኣለዎ ድዩ ሕጂ ዝናትና ስጋዊ ኣካል እዩ እቲ ስጋና ከምዚ ንሪኦ ግዙፍ እዩ
ኣካላዊ ቃል ማለት ከንታይ ማለት እዩ ናይ ስላሴ ናይ ኣብ ወልድ መንፈስ ቅዱስ ረቂቃን ኣካላዊ ቃል እንታይ እዩ ኣብ ርከበሉልናዮም ካልኡ እውን ብሓፈሻ ማለት እዩ ናብ ኣቦና ብመርጌታ ክሕልፈኩም እየ ብድሕሪኻ ብመልኣከ ሰላም ማለት እዩ الهوت يسمع لنا ميمسيهم كلهم حزب እግዚአብሔር كساب الساعة مين እግዚአብሔር ይመስገን كم يمسهم ربنا እግዚአብሔር መስገን كساب الساعة ዝብዳሕነ ሰላም ዓቂቡ ኣብዚ ቅዱስ ኣገልግሎት ክንሳተፍ ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ኣብፀሓዮ ኩሉ ዝተጸለየ ጸሎት ዝተዘመረ መዛሙር ዝተነበበ ንባባት ዝተገልጸ ምስጢር ከዓ ንእግዚአብሔር ኣምላኽና ንኽብሪ ንኣምልኾ ንዓና ንቤተ ክርስቲያንና ንህዝብና ከዓ ድሕነት በረኸት ይግበረልና ኣሰሮም ይጥለል ቅዱሳን ኣቦታትና ብመሪሕነት መንፈስ ቅዱስ ቅድሚ ምፍልላይ ቤተ ክርስቲያን መምጽኡ ንኹሉ ነቲ ትርጓሜታት ኣቐሚጦሞ ከቐምጥዎ ከለዉ ከዓ ኣብቲ ቤተ ክርስቲያን ብውሽጢ እቲ ቤተ ክርስቲያን ናዕቢ ይለዓል ሰይጣን ምፍልላይ ስለ ዝኾነ ስርሑ ኣብ ውሽጢ እቲ ቤተ ክርስቲያን ናይ እምነት ሽግር ይመጽእ ኢሉ ምናልባት ተተሓሒዙ እዩ ዝኸይድ ብሓፈሻ ሃይማኖት ኣበው ክንሪኦ ከለና ኣብ ግዜ ኣርዮስ ዝነበረ ግዜ ወልድ ፍጡር ኢሉ ስለ ዝመፀ ናይ እግዚአብሔር ወልድ ኣምላኽነት ይገልጽ ብድሕሪኡ ኣብ መቅደኒዮስ ዝነበረ ከዓ መንፈስ ቅዱስ ፍጹም መንፈስ ቅዱስ ፍጡር ኢሉ ንመንፈስ ቅዱስ ዝኽሕድ ክሕደት ስለ ምስ መፀ ከዓ ናይ መንፈስ ቅዱስ ኣምላኽነትን ማዕርነት ናይ ኣብን ናይ ወልድን ናይ መንፈስ ቅዱስን ስሑት ትምህርትን ናይ ስሑት ትምህርትን መልስን ኣቐሚጦምልና ማለት እዩ እዚ ሕጂ ዘለናዮ ከዓ ምናልባት ተዘኪርናዮ ኣብ 48 ቁፅሪ 39 ቅዱስ ኢራቅሊስ እንታይ ዝብል ነቲ ዓላው ንስጥሮስ ኣብ ዝመለሶ መልሲ ይብል ማለት ስለዚ ንስጥሮስ እንታይ ኢሉ ጥንቱ ለክርስቶስ እማርያም ማለት ናይ ክርስቶስ ህላዌስ ካብ ማርያም እዩ ዝጅምር ተራ ሰብ ኣይነበረን ምሁር ክፍሊ እዩ ስለዚ እዚ ንዝብል ስሕተት ክሳብ ሕጂ እውን ዝስሕተት እዚ ሽም እንዳቀየረ ክሳብ ሕጂ ኣሎ ማለት ስለዚ ብደጋጊሙ ሓውና ዲያቆን መሓሪ እውን ክገልጾ ጸኒሑ ናብቲ መልሲ ክኸይድ ከሎ ብዘይ ምርመር ካብ ኣብ ዝተወልደ በኣካላዊ ቃል ንኣምን ንሱ ቅድሚ ዓለም ዝነበረ ንዓለም ኣሕሊፉ ድማ ንዘለኣለም ዝነብር እዩ ብዘይ ምርመር ካብ ኣብ ዝተወልደ በኣካላዊ ቃል ንኣምን ወልደ ኣብ በመለኮቱ ወልደ ማርያም በተስቢኢቱ ክልተ ልደት ብተዋህዶ ኸበረ ዝብል ኣብቲ ምስጢረ ስላሴ ጽሙቕ ኣቢሎም ጽሒፎሞ ዘለው ካብዚ ዓሚቕ ኣገላልጻ ናይ ቅዱሳን ኣቦታት ኢሉ ከም ብሓድሽ ባዕሉ ኣብ ምድሪ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ብስጋ ተወልደ ከመይ ኣብ ምድሪ ዝተወልደ ዘበለ ኩሉ ሰብ ካብ ዳግማይ ኣዳም ንሱ እውን እግዚአብሔር ቃል ዳግም ምእንቲ ኩለት እዩ እግዚአብሔር ይባረክ ሓብትና መምህር ትምኒት መንፈስ ቅዱስ ገሊጹላሲ ንሕና ኩላህና ካብ መልኣቱ ጸጋ ተቐበልና ኢላሲ ዳግም ተወለድና ኣቦና ኣበይ መልአከ ሰላሙን ታናይ ያዕቆብ ዝተቐሱልና ነዚያ ሓጻርያ ዛናይ ቅዱስ ሳዊርያኖስ ንብሙሉእ ነቲ ምስጢረት ስጋውያን ምስጢረ መለኮታዊን ናይ እግዚአብሔር ኣብ ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር
ወልድ ኣምላኽነትን ናይ እግዚኣብሔር ወልድ ተሰጋውነትን ብምሩእ ኣጠቓሊላ ኣላ ማለት እዩ። ስለዚ እታ ቀንዲ ዕላማ ነዚ ኩሉ ዝኾነሉ ንድሕነና እሱ ከዓ ከመይ ካብ ምድሪ ኣብ ምድሪ ዝተወልደ ዘበለ ኩሉ ሰብ ካብ ዳግማይ ኣዳም ንሱ እውን እግዚኣብሔር ቃል ዳግም ምእንቲ ኩለድ እዩ። ስለዚ እታ ኣካላዊ ቃል ስላሴ ንሰብ ብመስሉ ኣብቲ ምስጢረ ስላሴ ኣስፊሖም እዮም ስላሴ ንሰብ ብመስሉ እንታይ ይፍልልዩ ካብ ናይ ሰብ ግን ናይ ሰብ ግዙፍ ውሱን ዘይነበረ ዝሓልፍ ክኸውን ከሎ ናይ ስላሴ መልክዕ ግን ሰፊሕ ረቂቕ መጀመርታን መወዳእታን ዘይብሉ ዘለዓለም ዝነበረ ዘሎ ዓለም ሕሊፉ ከዓ ዝነብር ስላሴ ንሰብ ብመስሉ እዩ። ናይ ሰብ ግዙፍ ውሱን ሓላፊ ዘይነበረ ሓላፊ ክኸውን ከሎ ናይ ስላሴ ግን እንቅድሚ ዓለም ዝነበረ ዘሎ ሕሊፉ ዝነብር ካልኣይ ከዓ ረቂቕ ኢሉ ማለት ረቂቕ ሙሉእ ኢሉ ማለት ስለዚ ገጽ ናይ ሰብ ውሱን ክኸውን ከሎ ግዙፍ ክኸውን ከሎ ገጽ ናይ ስላሴ ግን መፈጸምታ ዘይብሉ እዩ ማለት እዩ። ምክንያቱ ዓለም ብምልኣስ መርገጽ እግሪ ክትኮኖ ኣይትኽእልንያ እዩ። ኣብታ ካልኣይቲ ናይ ቅዱስ ኣፍሮስዮን ናይ ኣርማንያ ርእሲ ኤጲስቆጶሳት ኢልዎ ዘሎ ካብ ኣብ ዝተወልዶ ልደት ክዛረብ ዝኽእል ሓደ እኳ የልቦን። እዚ ዝኾነ ከዓ ብድሕሪ እዚ ነቲ ምስኡ ሓደ ዝገበሮ ነቲ ካብ ድንግል ብስጋ ዝተወልዶ እዩ። ስለዚ ክርስቶስ ስጋ ለቢሱ ግን ካብ ማርያም ኣይኮነን ዝብሉ ብዙሓት ኣለዉ። ከም በዓል ሬማ ዝኣመሰሉ ካልኦት እውን ብዙሓት ኣለዉ። እሞ ስጋ ለቢሱ ስጋ ዳ ካበይ መፅኡ ካብ ባዕሉ ዝብል የለን። መፅሓፍ ቅዱስ ካብ ስጋ ስጋ መንፈስ ቅዱስ ክወርደካ ሓይለ ልዑል ከጽለክ ተኻባኺ ዝውለድካ ቅዱስ ወዲ ኣምላኽ ክበሃል እዩ። መንግስቱ ከዓ መወዳእታ የብሉን። እንሆ መድሓኒ ኣብ ዓዲ ዳዊት ተወሊድልኩም ኣሎ። እሱ ከዓ ክርስቶስ ጎይታ ኢሉ እቲ መልኣኽ ገሊፅዎ ማለት እዩ። ስለዚ ካብ ኣብ ዝተወልደ ልደት ክዛረብ ሓደ እኳ ዝኽእል የልቦን። ልደቱ እምኣብ ወፃኣቱ እመንፈስ ቅዱስ ይትነከር ኣኮ ዘይትነገር ኢሎም ኣሎ ብዚ ሃይማኖት ኣበው። ካብ ኣብ ዝተወልዶ ልደት ክዛረብ ዝኽእል ሓደ እኳ የልቦን። እዚ ዝኾነ ከዓ ብድሕሪ እዚ ነቲ ምስኡ ሓደ ዝገበሮ ነቲ ካብ ድንግል ብስጋ ዝተወልደ እዩ። ስለዚ ቅድስት ቤተ ክርስቲያን ኩሉ ግዜ ንገልጻ ኢና መንክር ስብሃተ ልደት ክግለጽ ዘይክእል ስለ ዝኾነ በቃ ዝድነቕ እዩ ጥራይ ሓሊፍዎ ማለት እዩ። በቲ ዝተዋህዶ ስጋ ካብ ሰበይቲ ተወልደ በቲ ዝተዋህዶ ስጋ ድማ ፈጻም ሕጊ ተባህለ። ብመለኮት ዝተወልዶ ልደት ግና ቅድሚ ሕጊ ምስርዑ እዩ። ብስጋ ዝተወልዶ ልደት ከዓ ሕጊ ምስ ተሰርዐ እዩ። ስለዚ ካብ ኣቦ ምላዱ መጀመርታን መወዳእታን ዘይብሉ እዩ። ካብ ቅድስቲ ድንግል ማላዱ ግን ኣብ ምልኣት ዘበን ከምቲ ኣብ ገላትያ ብደጋጋሚ ክትነበበልና ዘምስየት ዘበኑ ምስ ኣኸለ እግዚኣብሔር ካብ ወዲ እግዚኣብሔር ካብ ሰበይቲ ተወልደ ወኩሎ ሕገ ሰብ ፈጸመ ዘእንበለ ሃጢኣት ባህቲታ እዩ። ኣብ ካልኣይ ክፍሊ ኣብ ቁፅሪ 7 ከመይ ወንጌል መንግስቲ እግዚኣብሔር መንፈስ ቅዱስ ብዝገልጾ ሓይሊ እያ ትግለጽ እምበር ብፍቓድ ሰብ ኣይኮነትን። ስለዚ ፍልጠት እምነት ናይ ትምህርቲ እምነት ፍልጠት ምስ ተማህሩ ነቲ ፍልጠት ብሓሳብ ስጋ ብፍልጠት ዓለም ብናይ ግሪካውያን ፍልስፍና ክገልጽዎ ከምዚ ሕጂ ናብ እግዚኣብሔር የልቦና ብምባል ዝኸድዎ ዘለው ነዚ ክምልስ ከሎ ወንጌል መንግስቲ እግዚኣብሔር መንፈስ ቅዱስ ብዝገልጾ ሓይሊ እያ ትግለጽ እምበር ብፍቓድ ሰብ ኣይኮነትን። ኣብ ቁፅሪ 8 ስለዚ ንመለኮት ካብ ስጋ ከይንፈልዮ ንጠንቀቕ። እቲ ክልተ ባህሪ ዝበሃል ሰለስተ ስላሴ ዝበሃል የለን ዝበሃል እቲ መንፈስ ቅዱስ ህጹጽ እዩ እግዚኣብሔር ወልዲ ህላዊኡ ከምቲ ንስጥሮስ ዝበሎ ጥንቱ ለክርስቶስ ነዚ ክሕደት እዚ መልሲ ንስሃቡ ቦታትና ናብዚ ካልኣይ ክሕደት ሕጂ ኣስማት ይቀይሩ እምበር ሕጂ ይቕፅል ኣሎ ናብኡ ከይንወድቕ ምእንቲ ንሱ ሓደ ወዲ እግዚኣብሔር ክንሱ ክልቲኡ ህላውየ ስለ ዘለዎ ብክልቲኡ ህላውየ ይንገር እዩ ግናኸ ንሱ ሓደ በይኒ እዩ። ክርስቶስ ኣምላኽ እዩ። ክርስቶስ ፍጹም ኣምላኽ እዩ። ክርስቶስ ፍጹም ሰብ ንብዙሓት ናይ ትምህርቲ ሃይማኖት ዝመሃሩ እውን ኣብ ምድንጋር ዘውድቆም ንሱ እዩ። ክርስቶስ ኣምላኽ ይበሃል ኣሎ። ኣምላኽ እንተኮይኑ ከመይሉ ሰብ ክኸውን ሰብ እንተኮይኑ
بزينجر إلو مالت حجنعات عناين أبقداماي قليسوا زلو بزي مرمر كما يلون الزبل حلي ناسب كبسو هاي كإلني أموداتا أو قدرة الشعات حدا جزي ملوكتا وخبري الزارب حدا جزي خا نايما قرؤن موتون الزارب إجزابير يمو وملوكتاوي سلطانو يمهر قال إجزابير سلزوهنها بتستوهبو سقا كم سب نايسب النوتي الزارب قناخه حدا هلاوي نابنت أنا نابون حدا إناي أنا نابون حدا إناخ بالسانيحو أبوي كباي عبي سلازي إجزابير ولد كاب تسقاونتو كساب عرقتو زقبرو زتزاربو زفصمو في الساميتات قدسان أبوتات أبز هايمانة أبو وابر بعد خفيلمو نملكوتو زملكت نتسبئتو زملكت ندحنتنا زملكت نتمرتنا زملكت سلقالاتو እግዚአብሔር ዝተመስገነ ይሁን ምናልባት ጊዜ አለና ዲር የለሁን ሀብትና ህይወት ዝሓተተቶ ሕቶ ስለምንታይ ንእስራኤል ሕጂ እስራኤል ንመን እዩ ዝውክል እስራኤል መን እዩ እቲ ጽንዓት እምነት እዩ ወአምላክና አምላኩ ለያዕቆብ ተባሂሉ ዝነገር ዘሎ ንሱ እዩ ማለት ያዕቆብ ካብ ስጋዊ መንፈሳዊ ዝጥምት ኤሳው ናብ ዕማኹ ብርስን ክጥምት ከሎ ንሱ ግን ናብ ብኹርና ናብ በረኸት ዝመረፀ ሰብ እዩ ማለት ኣብ ሶርያ ካብ ሓዉ ክሃድም ከሎ አንቲኡ ተሰዋስው ዘርኤ ያዕቆብ ንብሎ እቲ መሳልል ተገሊፅሉ እቲ ተስቢእቲ ተገሊፅሉ ነዚ ምስጢር እዚ ዝረአየ እዩ ኣነ ዳ ኣይፈለጥኩን እምበር እዚኣስ ኣፍ ደገ ሰማይ ዛቲኡ ተዋታ ሰማይ ኢሉ ድሕሪ 26 ዓመት ክምለስ ከሎ ከዓ ኣብታ ዘይተፍሲሰላ ዝኸደ ራእይ ዝረአዮ ንመጀመርያ መሰዊዒ ዝሰርሐ እዩ ሕጊ እግዚኣብሔር ሕጊ ወለዱ ንኸይፈርሶ ምእንቲ ጓል ን14 ዓመት ዝተገዝአ እዩ ያዕቆብ ማለት ያዕቆብ ምስቲ ዘለና ግዜ ሙሉእ ለይቲ ክቃለስ ሓዲሩ ግን ትኽቃለሶ ዝሓደረ ክኸይድ ግደፈኒ ምስ በሎ እንታይ ኢሉ ከይባረኽካንስ ኣይሓድገካኒ ስለዚ እግዚኣብሔር ከዓ ካብ ያዕቆብ ዝብል ስም ናብ እስራኤል ይልውጠሉ ማለት ኣብ መወዳእታ ላባ ድሕሪ 3 መዓልቲ ከቢቡ ክጻምኦ ከሎ እግዚኣብሔር እንታይ ኢልዎ ንያዕቆብ ክፉኡኹን ጽቡቕ ከይትዛረቡ ስለዚ እስራኤል ዘስጋ እስራኤል ዘነብስ ናብ ታሕቶ ክንመጽእ ንሳቶም እስራኤል ዘስጋ ክበሃሉ ከለው ንሕና ከዓ እስራኤል ዘነብስን ከም ክርስቲያን እስራኤል ዘነብስ ንበሃል ማለት ስለዚ ኣብ ክርስትና ህይወት ከምቲ ጽንዓት ናይ እስራኤል ማለት ያዕቆብ ከምቲ እምነት ናይ ያዕቆብ ከምቲ ንሕጊ እግዚኣብሔር ቀኑኡ ዝገበረ ኩሎም ንዕኦም ይምልከት ምክንያቱ ንሕና እንታይ ኢና ንበሃል ሕጂ እስራኤል ዘነብስ ስለዚ ነቲ ናይ ያዕቆብ እምነት ናይ ያዕቆብ ጽንዓት ናይ ያዕቆብ እስራኤል ማለት እግዚአብሔር ብድሕሪ ያዕቆብ እስራኤል ዝቀየረሉ ነቲ እምነቱ ነቲ ጽንዓቱ ተኸቲሉ አምላከ ያዕቆብ አምላከ አብርሃም አምላከ ይስሐቅ አምላከ ያዕቆብ ዝበለ እዚ ጸጋዚ ኣለዎ እዚ ከዓ ኣብ ቃል አምላኽ ኣብ ዘጸአት ምዕራፍ 4 3-4 እግዚአብሔር ንሙሴ ክግለጸሉ ከሎ ኣነ አምላኽ ኣቦኻ አብርሃም አምላኽ ይስሐቅ አምላኽ ያዕቆብ እዚ ስም ከዓ ንዘለዓለም ክስመየሉ ኢለ ኪዳን ዝሃቦ እሞ ንእስራኤል ክብል ከሎ ንኹሉ ንእስራኤል ዘነብሲ እምነት እስራኤል ጽንዓት እስራኤል ራእይ እስራኤል ዝሓዙ ንኹሎም ይምልከት እዩ ስለ ቃላቱ እግዚአብሔር ዝተመስገነ ይኹን ምስቲ ዘለና ግዜ ካብ ነዊሕ ብሓፂር ካብ ብዙሕ ብሒደት ነዚ ምልከት ስለ ዝተፈቅደለይ ከዓ ብልቢ የመስግን ደጊመ ስለ ቃላቱ እግዚአብሔር ዝተመስገነ ይኹን ቴንክ ዩ አቦና ገሊጽኩም ብጣዕሚ ባሪኻ ቃል ህይወት የስምዓልና ህይወት እሺ አቦይ መልአከ ሰላም መወዳእታ ናይ 52 እንዳትገብረለ ናይ 51 እሺ ዳውት 10 ثانك يو أبتا
ቁጽሪ 10 ንሪኣ ዘለና ካብ ሰማያት ዝወረደ ናይ ህይወት እንጌራ ንሱ እዩ እዚ ህብስቲ ዝግና እቲ ዝተዋሃዶ ስጋኡ እዩ ዛዕባትን ደቀ መዛሙርቱ ዝሃቦም ህብስቲ እዚ ካብ ሰማይ ዝወረደ ስጋ እዩ ከም ዝበሎ ኣብ ዘንጽሖ ናብ ዓለም ከዓ ዝለኣኾ እዩ ንመለኮት ንጽህና ከም ዘድልዮ መጽሓፍ ኣይነግርን እዩ ከም ዝበለ ምእንቲ ስጋኡ እዩ እዚ ኣብቲ ወንጌል ዮሐንስ ምዕራፍ 6 ካብ ቁጥሪ 27 ክሳብ 64 ዘሎ ብዛዕባ ካብ ሰማይ ዝወረደ እንጌራ ህይወት እንዳበለ ድዛረበሉ እዩ እቲ ኩሉ ተልእኾ ናይ ቤተ ክርስቲያን ወይ ናይ መወዳእታና ናይ ደቂ ሰባት ናይ ህይወትና ማሕተም ድማ ኣብዚ እዩ ዝጥርነፍ ማለት እዩ ካብ ሰማይ ዝወረደ ናይ ህይወት እንጌራ ንሱ እዩ መን እቲ ካብ ኣዴና ቅድስት ድንግል ማርያም ዝተወልደ ክርስቶስ ዝተዛረቦ እዩ እታ ምዕራፍ 6 ወንጌል ዮሐንስ ተደኣንቢብናያ ካብ ሰማይ ዝወረደ እንጌራ ህይወት ኣነ እየ እቲ ዝበልዓኒ ብህይወት ክነብር እዩ እቲ ስጋይ ዝበልዕ ደመይ ዝሰቲ ምሳይ ክነብር እዩ ኣነ እውን ምስኡ ክነብር እየ እቲ ስጋይ ዝበልዕ ደመይ ዝሰቲ ዋላ እኳ እንተሞተ እታ ድሓረይቲ መዓልቲ ድማ ከተንስኦ እየ እናበለ ድዛረበና ጎይታ እቲ ኩሉ እንመሃሮ ድማ ናበይ ከብፅሓና እዩ እንድሕር ኢልና ናብዚኣ ንከብፅሓና እዩ እሞ እቶም ኣብዚ መደብ እዚ ኣብዚ ጉባኤ እዚ ዘሎና ኣብ ተፈላለየ ቦታ ኮይንና ብዙም ይኹን ብዩቱብ ይኹን ንካታተል ዘለና ኣቦታትን ኣዴታትን ኣሕዋትን ኣሓትን ድማ እቶም ኣብቲ ካብ ሰማይ ዝወረደ እንጌራ ህይወት ስጉእ እንዶምን ንበልዕ ንሰቲ ዘለና ኣብኡ ክንፀንዕ እቶም ኣብኡ ዘይበፅሕና ዘሎና ድማ ብደካኡ ህይወት ብደካኡ ድማ ዘለዓለማውነት ከም ዘየለ ፈሊጥና ድማ ነዚ ጉባኤ እዚ ብፍልጠት ዓቢና እቲ ዕብየት ፍልጠትና ድማ ናብዚ መኣዲ ህይወት እዚ ከብፅሓና እግዚኣብሔር ንኩልና ይሓግዘና ከምቲ ሰንበት ንብሎ እዚኣ እውን ከም ለበባ ገረ መደብና ክንዓፅሞ ኩልኩም ኣብዚ ጉባኤ እዚ ዘለኹም ድማ እግዚኣብሔር ዘመን ኣገልግሎትኩም ይባርኽ ኣቦና ቃለ ህይወት ትስማዓልና ሓውና ዲያቆን እውን መን ኣገልግሎትካ ይባርኽ መዝሙር ዝዘመርኪ ሓፍትና ትምኒት ዝማሬ መላእኽቲ የስማዓልና እቶም ኩልኩም ንተዋሃበኩም ምዕራፋት ብምንባብኹን ሕጂ እውን ኣስተንትኖ ዝተረዳእኩም ይኹን ወይ ድማ ዘይተረዳእኩም ከም ሕቶ ንኩልና ዝኸውን እናሓተትኩም ፀናሕኩም ድማ ንኩልኩም እግዚኣብሔር ዘመን ኣገልግሎትኩም ይባርኽ እሞ መደብና ብፀሎት ክንዓፁ ፍቕረታ እታ መፅሓፍ ኣይሓስክዋን ኣለኹ ሎሚ ቤጣን ቦታ ስለ ዘለኹ እየ ኣሽሙ ክንገብር ኢና ከለና ፀሎት ክንገብር ኢና ማለት እዩ ስመ አብ ወወልድ ወመንፈስ ቅዱስ አሐድ አምላክ አሜን ቅዱስ እግዚአብሔር አምላክና ጅውን ነመስግነካ ንክንጀምር ዘናቃቃዕካና ጀሚርና ንክንፍፅም ድማ ኣምላክና ዘይተፈለኻና ስኻኻ እሞ ክብርን ምስጋናን ንዓኻ ይኩን ጸለናየ ጸሎት ኣምላክና ከም ቃልካ ግበረልና
تزيتسمع أي مصوعنا كان تزيتهب أي ملمنا كان تزيتخف الدماء أي مكحكحنا كان تلاقي خطرقبوا لما نكو هبكم عاصكو عكو حبلو خفتلكم بسمي دماء كلا انت لما نكون قبر لكم يسل زبلكانا إذا قال زي تسفاقرنا إنا أملاغنا كل من كنصلي كنصوع تصاني إحنا مو كم قال كاسم عنا إذا نحنا نسمع سغا عجق تزارب الناس أنا خادمة كنسمع أطرح زي كنا خندلي كنسمع نحناون تبلنا كنسمع ناي منفس أأذان كفتلنا كابز قبا إذا أملاخنا بمنفس عبينا كلنا نبقد سقاخان كبر دم كان بمقدن السحاقرنا إن بس حلو قبرلنا إذا تصوم زدما أملاخنا بسلام جميركا بسلام دما أفت سمنا ودو توسعينا خابر هاني تنسى خادمة بدحنا سلامة بصحنا كاب قد جورج السماء بركة رديئة كفلنا أب حمام زلو أسماتهم نفلتهم زي نفلتهم إسغان كلهم تفلتهم إخا فوسا محرت كالا أخلهم عزن عندما سانا نعلنا وفرو دحاني اتولنا زقوشو دحان ملسلنا مسانا وعلك أخات مسجن مسانا تحدر ربانا معقبك بسماية تنبر أبونا سمكا يكدس من قصخات مسا فعاد كان تاب سمايكم دمام دريقون عليت مقبنا لما هابنا احنا نزودو لنا بدلهم كم تحدقنا لهم بدلنا أسانا دقلنا كفاد احنا ننبرا فتناي تأتونا قسن حيلن كبرن نزل عالمنا تكايما أمين وزت يا مريم بنا قدس جبريل ملا سلام تا سلام لك له حلنا غدن قليخي بسقاخون دن قليخي أدي جابير صباحت قويتا سراوي سلام لك له يسغيكا عن السبرغتي خفرك رسغم برغيو وملتا تسقاي جابير مساخيو وفست دس بالكي فتيات ناصر يلنا نفت ودغ يسوس كرسوس من تانا محرات لمن لنا أمين فتاوي شريك جنام لكن ودانيس كرسوس كانيكا كانا سريات يدم ساتي أبسا ولدو لبركة ساتي برهان أنتم أبي كانت وأبي قناة ورن سارقوا سنات بس مكم نفتانون سنة يرسينا تكلم عن السماء جيو مهار نكرسس من العصر تغلته جيو مهار نكسوس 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 كمون بنت أجزتنا مريم مهار نكرسس من العصر تغلته بنت أجزتنا مريم هارنكسوس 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 أجاقويتانا يسوس كريستوسن فقر إجابي ربون حبرات منفس قدسن بالعلينا بالعلو كلكم قبل علي أبزل لنا يبوتان وصفن دربن كوين يورد كبرن مسقانان نعم لاخيكم كلكم زمن قلقلتكم يبارخ برخ مشات برخ لي تكبر لنا أمين أبونا يا عليه وتسمعنا رغليتي جميل إذا فتسمنا أملاخنا خبر المسكان نعيخنه برخليتي سلام حدارو آمين thank you أبوتا دياقون كلكم كابير تمسكن يخون دحان حضور سلام قنيو قال هو تسمعنا ديكون حوية أبونا مرقيتها أبونا أشي كلكم سلام نعكم يكم بروح آمين مشيتنا بزمن كبر تكون أمين كلنا برخليتي دعان حدارو آمين حضروا سمعنا قلقلتكم يبارك أمين بيت يحضرنا قال هو تسمع لنا برخليتي زبنا قلقلتكم يبارك أبوتاتنا حاولنا دياكون أني الناس لسنا برنا كزيك زابير مسكن أمين قال وتسمع لنا دحان حدارو